ግን ከዓ ኣሜሪካ ነዚ ኽውንነት ትቕበል ዶ? ቀንዲ ሸቕሎት ናይቶም ጌጋ ቅማረ ምግባሮም ክኣክል ጉድለታት ናብ ካልኦት እናኣሰከሙ ከም ዝቕጽል ዝኣምኑ እዚ ትብሎ ዘለኻ ጉዳዩ ጌጋ ቅማረ ጥራሕ ክንብሎ ንኽእል ቀንዲ መሰረት ሓይሊ ዓርሞሽሽ ንግዳውያን ትካላት ዓመፅን ምዝመዛን እዩ። ኣብ ዓለም ካብ ናይ ቀዳሞት ምዃን ደረጃታት ሓይሊ ብቐሊሉ ይእለያልካ ተኣምን? ካብ ስርቅን ዓመፅን ብቐሊሉ ዝናገፋ ዶ ይመስለካ? ካብ ናይ ቀዳማይ ደረጃ ብቐሊሉ ዝናገፍ ኣይመስለንን። እቶም ወነንተን ዝኾኑ ኣካላት ነዚ ዝቐበሉ ይመስለንን። ሎሚ ኩሉ ዝተረዶም ይመስሉ። ሸቕለቶም ግሁድና ኾነ ይመጽእ ኣሎ። ኣብ ዓለም እንታይ የጋጥም ኣሎ ብዓይንኻ ትዕዘቦ ዘለኻ እዩ። ዶናልድ ትራምፕ ናይ ገዛእ ርእሱ ገምጋም ክገብር እዩ። ንሱ ሓደ ካብቶም ሩስያ ንእስትራቴጂታት ኣሜሪካ ስግኣት እትኾነሉ ኩነት ኣብቂዑ ዝብል መረዳእታ ሒዞም ዘለው ቀንዲ ወሰንቲ ሰባት ዋሽንግተን እዩ። ሙሉእ ኣድህቦኦም ድማ ኣብ ቻይና ገይሮም ይርከቡ። እቲ ኣንፈት ዝተለወጠ ይመስል። ድብዝዝ ዝበለ እስትራቴጂ እዩ። ኣብቶም ንኡሳት ባእታታት እውን እንተኾነ ሓደ ዓይነት እስትራቴጂ ክኽተሉ ንዕዘቦም ኣለና። ኣሜሪካን ማእስዮም ኣብ ዓለም ቀዳማይ ኮንካ ምንባር ከም ዘይተዓወትሉ ዝኣምኑ ማእስዮም ነዚ ብተመላላእነትን ማዓርነትን ዝህነፅ ሓድሽ ዓለማዊ ስርዓት ዝቕበሉ ናይ ገዛእቲ ስምዒት ብቐሊሉን ኣብ ሓፂር እዋን ክገድፍ ዝከኣል ኣይመስለንን። እቲ ናይ ዝሓየልካን ዝበለፅካን ንስኻ ጥራይኻ ዝኣተነው መረዳእታ ኣብ ሓፂር ግዜ ክጠፍእ ዝኽእል ኣይመስለንን። ንሱ ድማ እቲ ቀንዲ ክፍታሕ ዝግብኦ ሽግር ብድሕሪ እዚ ድማ ብዛዕባ ምምስራት ሓድሽ ዓለማዊ ስርዓት ክንዛረብ ንኽእል። ብዛዕባ እቲ ንመሰላት ኣብዝን ናብትን ዝህሉ ነባር ናይዚ ዓለም ብማዕረ ዘገልግል ሓድሽ ዓለማዊ ስርዓት ማለት እዩ። ብዛዕባ መጻኢናን ንድፈ ውጥኑን ንጹር ዝኾነ መረዳእታ ክህልወና ግቡእ እዩ። ናበይና ብንጹር ንኸይ ዘለና ብኸመይና ናብኡ ክንበጽሕ ቀንዲ ከዓ ብዛዕባ እታ ብኹሉ ሸነኻታ ተጎቲታ ዘላ ኣፍሪቃ ማለት እዩ። ኣፍሪቃ ኣብዚ ዝጎይ ዘሎ ዓለማዊ ስርዓት ብኸመይ ክትሰጥም ትኽእል? እዚ ሓድሽ ዓለማዊ ስርዓት ነቲ ካብ ምብቃዕ ዝሑል ኩናታት ሒዙ ክቃለሰና ጽንሐ ጎዳኢ እንኮ ቀጥራዊ ዓለም ስርዓት ነፃ ዘውፅእ ፍትሓዊ ኩነታት ዝፈጥር ክኸውን የድሊ። ብሰንኪቲ ኣብ ልዕልና ዝተመርኮሰ ርእሰ እምነት ኣሜሪካ ብዙሕ ዕንወት ክወርድ ጸኒሕ እዩ። እዚ ካብ ዩክሬን ኣትሒዝካ ኣብ ብዙሕ ከባቢታት ዓለም ዝረአ ዘሎ ቀውስታት ውፅኢት ናይዚ ዝንቡዕ መረዳእታ እዩ። ካብ ስርዓት ዋሽንግተን ብዛዕባ ውድቀት ዝዛረብ ኣካል ክህሉ ክንጽበይ ንኽእልን ኣይክዛረቡን እዮም። ናብ ካልኣይን ሳልሳይን ደረጃ ምውራዶም ዝቕበሉ ይኮነን። ኣብ መጻኢ ናይዚ ዓለም ዝህልዎም ተራ ምጥንቃቑ ዝቕበሉ ይኮነን። እዚ ባህሊ ጥራይ ኣይኮነን፣ እንተላይ ኣጠማምታ እዩ። ፍጹም ዝልወጥ ኣይኮነን። ሓደ ካብቶም ብጥንቃቐ ክፍትሕ ዝግባእ ዓበይቲ ብድሆታት ናይ ሰብኣውነት ድማ እዩ። ካብ ኣፍሪካ ክሳብ ኤውሮጳ፣ ላቲን ኣሜሪካን ኤስያን ዘለዉ ህዝብታት ብዛዕባ እዚ ብርትዕ ክሓስብ ክኽእሉ የድሊ። ግቡእ መረዳእታ ናይዚ ኩነታት ክውንኑ መሰረታዊ እዩ። ኣብ ኣጠማምታ ሕቡራት መንግስታት ኣሜሪካ ገለ ለውጥታት ትዕዘብ ኣለኻ ዶ? ካብዚ ኣብ ቀዳ ዝገብርዎ ዘለዉ ዘይፍትሓዊ ተግባራት ኣዝዩ ዝሕንኽ ገበን ዝብእስ እንታይ ክጽበት ትኽእል? ኣብ ቀዛ ዘሎ ኩነታት ቀንዲ ውፅኢት ሞራላውን ፖለቲካውን ውድቀት ኣሜሪካ እዩ። ቀንዲ ዋና ናይዚ ኣብ ቃዛ ዝካየድ ዘሎ ምጽናት ዓለት ካብ ናታንያሁ ንላዕሊ ጆ ባይደን እዩ። ካብዚ ንህዝቢ ዓለም ዘጋግ ዘሎ ናይ ፕሮፓጋንዳ ማሽናት ወፃኢ ዘሎ መልእኽቲ ብስእሊ ኣእምሮኻ ትስእሎ ዶ? ፕረዚደንት ኣሜሪካ ንስርዓት ናታንያሁ ንምሕጋዝ ካብ ዋሽንግተን ናብ ተልኣቪቭ ምጓዓዝ ዘድሊ ነይሩ ዶ ይመስለካ? ሓደ ጥዑይ ኣእምሮ ዘለዎ ሰብ ክሓቶ ዝኽእል ሕቶ እዩ። ስለምንታይ ከምኡ ይገብር? ካብ ህሉ ትረኻታትን ምድነጋራትን ወፃኢ ገዛእ ነብሱ ብምሕያብ ብዛዕባ ሞራላዊ ኩነታቶም ገለ መረዳእታ መዋህለሉ ብንእሽተይ ፍጻመ ዝተሰነየ ንእሽተይ ኣብነት እኳ እንተኾነ ነቲ ኣብ ዓለምና ዝገዝእ ዘሎ ጥዕና ኣልቦ ሓሳባትን ዝምባላታትን ምስ ኩሉ ዓናዊ ሳዕቤነቱ መገምገም ክኾነና ዝበቅዕ እዩ። ካብቲ ኣደናቂ ነገር ብዛዕባ እዚ ኩነታት ዘሎ መረዳእታ ህዝቢ ዓለም ካብ ዝኾነ እዋን ላዕሊ ኣብ ዝበለጸ ደረጃ ምህላው እዩ። ሎሚ ኩሉ ተረዲእዎ እዩ። ብዙሓት ምሁራት ዋላ እኮ ናይ ተሳትፎ ድኻማት ዘለዎም እንተኾኑ ብግቡእ ተገንዚቦም እዮም። ኩሉ ሰብ ኣታዞም ምዕራባውያን ሰበስልጣን ልሂቃንን ሞራል ኣለዎም ዶ? ሰባት ድዮም ከናበለ ይሓትት ኣሎ። ዩክሬን ግርም መወከሲ ኣብነት ኮይና ትርከብ። ኣብ ዩክሬን ዝተኻየደ ምትእታው ንኹሉ ሽጠራታት ምዕራብ ኣቃሊዕ እዩ። ሕጂ ኸኣ ናብ ታይዋን ብምቁማት ንህንዲ፣ ደቡብ ኮርያ፣ ጃፓንን ኣውስትራልያን ወዳዲብካ ንቻይና ንምቁጣይ መገድታት ሃሰው ይበሃል ኣሎ።
እዚ ቀንዲ ምልክት ናይ ሓደ ፍሹል ፖሊሲታት ወጻኢ ዝምድናሃት እዩ እቲ ፍጹም ዝወደቐ ኣገባባት ኣራሪኻዮ ክትግበር ዝሕሰብ ዘሎ ነዚ ኩሉ ገዲፍናስከ ናብ መጻኢ ጥራሕ ነተኩር መጻኢና ካብ ሓበራዊ መረዳእታት ተበጊሱ ዝህነጥ ክኸውን ግቡእ እዩ ብኸመይና ፍትሓዊ ዓለማዊ ኩነታት ክንሃንጽ ንኽእል ኣበርክቶ ውልቀ ሰባትን ጉጅለታትን እንታይ እዩ ፖለቲካዊ ንጥፈታቶም ከመይ ክመስል ኣለዎ ካብ ኣሜሪካ ብዙሕ ለውጥታት ክንጽበ ኣይንኽእልን ኢልካኒ ነዚ ኩናትን ሓድግታት ኩናት ብምስባብ ቅትለትን ድሕረትን ዝኸትል ዘለዋ ተሓሳስባ ንምቅላስ ህዝቢ ዓለም እንታይ ክገብር ኣለዎ ትብል ኣሜሪካን ኤውሮጳውያንን ኣካል ዝመደብ ክኾኑ ኣለዎም ክንጽሎም ዘድሊ ይኮነን ህዝቢ ኣሜሪካ በቲ ኣሜሪካዊ ሕልሚ ዝብል ፕሮፓጋንዳ ከም ጆሄ ተታሒዙ ዘሎ ኣብ ልዕሊ ጆርጅ ፍሎይድ ዝተፈጸመ ግህሰት ንብዙሓት ሓዊስካ ንብዙሓት ዜጋታት ኣሜሪካ ግዳይ ዝገብር ዘሎ ስርዓት እዩ እዚ ኣብ ውሽጢ ኣሜሪካ ዘሎ ኣገባብ ምሕደራ ቀንዲ ኸኣ ጸለምቲ ኣሜሪካውያን ማለትና እዩ እዞም ግዳያ ዝኾኑ ማሕበረሰብ ኣካል ዝለውጡ ክኾኑ ኣለዎም ኢለ ኣምን ኣብ ኤውሮጳ እውን ብተመሳሳሊ ማለት እዩ እዚ ሃገራት ዝኸድኦ ዘሎ ኣንፈትን ሳዕቤናቱን ንምርዳእ ዓቲብካ ምስራሕ ከገድስ እዩ ተራ ህዝቢ ኤውሮጳ ኣብ ምህናፅ ጥዑይ መጻኢ ኸኣ ኩላትና እንጽበዮ እዩ ኩሉ እትብሎ ዘለኻ ቅቡል እኳ እንተኾነ ኤውሮጳ ብመምርሒታት ኣሜሪካ እትመሓደር ኣህጉርያ ንዩክሬን ኣንጻር ሩስያ ብምዕጣቕን ብምድጋፍን መራሕትና ኣብ ጀርመንን ኤውሮጳን ዘሎ ቁጠባታት ሃደሽደሽ የብልዎ ኣለዉ እቲ ኣገባብ ንጹር እዩ ዩክሬን ናይ ሓሳብ ጸላኢት እያ ነቲ ናታቶም እማመ ብዝጥዕም መንገዲ ገይሮም ከዓ መራኸቢ ብዙሃንን ሓይልን እናወፈሩ ነዚ መረዳእታ ክዝርግሕዎ ጸኒሖም ኣለዉ ዩክሬን ገንሸል ኮይና እያ ብዋጋኣ ከዓ ሃገራት ኤውሮጳ ብስም ኪዳን ሰሜን ኣትላንቲክ ኔቶ ዝጽዋዕ ወተሃደራዊ ምትእኻብ ከም እንደገና ክውደቡን ህይወት ምእንቲ ክዘርእ ጸጋታት ክጎሳጉሱ ንዕዘብ ኣለና እዚ ቅቡል ቅድመ ኩነት ኣይኮነን ኤውሮጳውያን ቀንዲ ግዳያት እቲ ጌጋ ሓበሬታ ዘርእዩ ዝዓጽድ ናይ ሓበሬታ ትካላቶም ምዃኖም ኣረጋጊጾም እዮም ኣብ ህዝባዊ ርእቶታት ብዙሕ ምትሕዋስ እዩ ዘሎ ብዛዕባ ክውንነት ዘሎ መረዳእታ ኣዝዩ ዝንብዕ እዩ ብዙሓት ዝተደናገሩ ሰባት ኣብ ባይታ ኣለዉ ኣብ ቀረባ ግዜ ናብ ሩስያ ብምኻድ ምስ ብዙሓት ሰባት ተዘራሪበ እየ ወላ እውን ኣብ ሩስያ ዘሎ መራኸቢ ብዙሃን ኣካል እዚ ሽግር እዩ ብዛዕባ ናዝን ኣይሁድን ምትንታን ነቲ ኣብ ዩክሬን ዝኸይድ ዘሎ ኩነታት ብዝኾነ ስነ መጎት ዝውክል ኣይኮነን እዚ ቅድመ ኩነት እዩ ኣብ መንጎ ሩስያን ዩክሬን ዝኸይድ ዘሎ ኩናት ብተግባር ክትገልጦ ዝከኣል ኣይኮነን ሓሳባዊ እዩ ዩክሬን ንዝወደቐ ናይ ምዕራብ ኣጀንዳታት ህይወት ንምዝራእ ገንሸል ክትከውን ተመሪፃ ዘላ ሃገር እያ ፊንላንድ ከዓ ነዚ ውሩቕ ኪዳን ተጸምቢራቶ ኣላ ስለዚ ህዝብታት እቲ ሓቂ ክፈልጡን ወድዓዊ መረዳእታ ክሃንጹን ናይ ምግንዛብ ዓቕምታቶም ክሃጥርን ጎስጓስና ክዓብን ክሰፍሕን የድሊ ኤውሮጳ ኣብ ቅድመ ግንባር ክመጽእን መጻኢ ዕድላቱ ክውስን የድሊ ህዝብታት ኤውሮጳ ኣብ ምብራቕ ኤውሮጳ እንታይ ዝኸይ ዘሎ ሓቀኛ ንባብ ክቕረበሎም ኣለዎ ንህዝቢ ኣፍሪቃ ኣመልኪቶ ክብሎ ዝደሊ ድማ ህዝብታት ኤውሮጳ ኪዳን ሰሜን ኣትላንቲክ ኔቶን ፈላሊና ክንሪኦም ኣገዳሲ ኮይኑ ስምዓኒ ኣሜሪካን ካናዳን እውን ብተመሳሳሊ ስለምንታይ ክንደባልቖም የድሊ ምኽንያቱ ኣብ ህዝብታት ኣፍሪቃ ኤውሮጳን ኣሜሪካን ዘሎ ብድሆታት ተመሳሳሊ ስለ ዝኾነ ምዕራፍ 4 ህልው ብድሆታት ኤርትራ ኣብ ጸጋታት ጥራሕ ብምምርካስ ንድሌታት ህዝቢ ምምላእ ኣጸጋሚ ከም ዝኾነ ተዛሪብካ ነርካ ተወሳኺ ኤርትራ ካብ ሓገዛት ባንክ ዓለም ሓራ ኮይና ኣብ ምምላእ ድሌታት ህዝቢ ዝጨበጠቶ ዓወት ኣሎ ዶ በቲ ዝተጨበጠ ዓወትከ ዕጉብ ዲኻ ኣነ ብኸመይ ሃገራዊ ልምዓታዊ መደባትና ውጥናትና ዝስእል ብኸመይ ቀዳምነት ንለሊ ሽሑካ ኣብ መንጎናን ኣብ መንጎ ሕቡራት ሃገራትን ብዙሕ ዘይምርዳእ እንተነበረ ኣብ ጽባሕ ናጽነት ካብ ዝትካል ክሳዕ $50 ሚልዮን ዝበጽሕ ፋይናንሳዊ ሓገዝ ተቐቢልና ኢና ዝተረኽበ ሓገዝ ብቐጥታ ኣብ ምምዕባል ትምህርቲ ከም ዝውዕል ተገይሩ ብዛዕባ ትሕተ ቅርጺ ጸዓት ልምዓት ማይ ዕደና ካልኦት ጽላሃትን ካልኦት ብዙሓት ክትዛረብ ትኽእል ኢኻ ወርቂ ዘይትን ጋዝን ክህልወካ ይኽእል እዩ ግን ብዘይ ናይ ጸዓት ኣቕርቦት ቁጠባ ክትሃንጽ ዝከኣል ኣይኮነን ኣብ ነፍሲ ወከፍ ጽላት ንዝህሉ ብድሆታት ንምግጣም ዝበቅዕ ዝተምሃረ ህዝቢ ተዘይብልካ እንታይ ክትዓምም ትኽእል ዕላማኻ ክትወቅዕ እንተ ደኣ ኮንካ ዝተምሃረ ዓቕሚ ሰብ ኣገዳሲ እዩ ዝተምሃረ ዓቕሚ ሰብ ንዳይናሚካዊ ለውጢ ናይ ዝኾነ ፕሮጀክት ፕሮግራም ንበሎ ስትራቴጂ ወሳኒ እዩ ብኸመይኻ ብሉፅ ወይ ድማ ድልው ዓቕሚ ሰብ ክትውድብ ትኽእል ብዝተኸኣለ መጠን ኩሉ ዓቕሚ ዘፍቀዶ ባጀት ኣብ ትምህርቲ ምውዓል ማለት ብኻልእ ኣዘራርባ
ኣብ ጽላት ትምህርቲ እንገብሮ ወፍሪ ኣብ ስምዒትን ባህግን ዝተመርኮሰ ዘይኮነስ ንርሑቕን ቀረባን ዝጠመተ ወድዓዊ ገምጋም ድሌታትን ከም ዝኾነ ይዘረድአካ። ኤርትራ ክሳብ ሕጂ ኣብቲ ካብ ድራር ዕለት ዘይሓልፍ ልምዳዊ ኣገባብ ማሕረስ እትምርኮስ ሃገር እያ። ውሕስነት መግቢ ንምርግጋጽን ድኽነት ንምውሓስን ኣብ ጽላት ሕርሻ እንታይ ኣገባባት ኢኹም ትኽተሉ? ኣብ ወሳኒ ህሞት ኢና ዘለና። ኣብዚ ግዜ እዚ እቲ ዘለና ብድሆ እንታይ ምዃኑ ፈሊጥና ኣለና። ኩሉ ድማ ተጸኒዑ ኣሎ። ማይ፣ መሬት፣ ዝናብን መግብን ማለት እዩ። ገለ ኣብነት ከሰንየልካ እቲ ዝዓበየ ካብ 300 ሚልዮን ሜትሮ ኩቦ ማእከሎት ካብ 30 ክሳብ 50 ሚልዮን ሜትሮ ኩቦ ንኣሽቱ ድማ ክሳብ 1.5 ሚልዮን ሜትሮ ኩቦ ክሕዝ ዓቕሚ ዘለዎ ዝሃነጽናያ ዲጋታት ኣካለቲ ውሕስነት መግቢ ንምርጋጽ ተባሂሉ ተወጢኑ ዝርከብ እስትራቴጂ እዩ። ኣብ ጉዳይ ዝሕረስ መሬት እንተመጺና ድማ ንማይ ኮነ ብቕዓት ሓመድ ኣመልኪቱ ዝተገብረ መጽናዕትታትን ካርታን ምስ ኩሉ ጸጋታቱ ኣብ ኢድና ኣሎና። ብልክዕ እንታይ ዓይነት መሬት ኣለና ንፈልጥ ኢና። ናይ ፍርያት ዓቕምና ድማ ብኡ መንጽር ክንዕብዮ ንኽእል ኢና። ብኸመይና ቴክኖሎጂ ክንጥቀመሉ ንኽእል? ኣቐዲሙ ጸንሕ ኣገባብ ብኣብዑር ጌርካ ንእሽተይ ቃጽዖ መሬት ካብ ምሕራዝ ዝሓልፍ ኣይኮነን። እዚ ኣገባብ ብመንጽር እታታውነት ርኢኻ ብዙሕ ዘቕስን ኣይኮነን። እዚ ካብ ኢድ ናብ ኣፍ እንብሎ ዘለና እውን እንተኾነ ንዘቤታዊ ዕዳጋ እኳ ዝኣክል ኣይኮነን። ሓረስታይ ምህርቲ ክሓፍዝ ዝናብ ዝጽበል ተደኣ ኮይኑ ውሕስነት መግቢ ብፍጹም ክረጋገጽ ኣይከኣልን፣ ኣይፍታሕን እውን። ቅድሚ ተጠቃምነት ቴክኖሎጂ ምርግጋጽ ዓቐኑ ብዘየገድስ ዝሕረስ መሬት እቲ ዝግባእ ክንክን ክግበረሉ ኣገዳሲ እዩ። እዚ ከዓ ዛላታትን ከትርታትን ብምስራሕ ኣግራብ ብምትካል መስኖታትን ብምሕዳር ክረጋገጽ ይኽእል። ካብ ዝመፁ ይምፁ ይዕበዩ ንኣስ ወሓይዝ ክትቋዋፅሮም ጥራሕ እዩ ዘለካ። ነቲ ክንክን ዝግበረሉ መሬት ብውሱን ከባቢታት ትማቕሎ። እዚ ማለት ብኻልእ ኣዘራርባ ነቲ ማይ ካብ ላዕሊ ጎቦ ክሳብ ታሕተዋይ ሸነኽ ትቋዋፅሮም ማለት እዩ። እዚ ካብ 5 ክሳብ 10 ዓመታት መቓን ግዜ ዝሓትት ፕሮግራም እዩ። ኣረጋጊፀ ክብሎ ዝደሊ ኣብዚ መዳይ ተዓዊትና ኢና። ብዕቱብነት ኢና ድማ ነሰላስሎ። ኮማት ኣብ ነውስ ወከፍ መወዳእታ ዓለት ናይ ሓንቲ ሰሙን እናኳዓቱን እናመድመዱን ማእተታዊ ዕማማት የሰላስሉ። ነዚ ንምዕማም ከበድቲ ማሽነሪታት ኣየድልን እዩ። መሬት ብዝግባእ እንተ ዓይኻዮን ተቆጻጺርካዮን ነውስ ወከፍ ጥብ ዝበለት ማይ ትቆጻጽር ኣለኻ ማለት እዩ። ሓደሽቲ ቴክኖሎጂ ትጥቀሙ ዶ? ቴክኖሎጂ ንዓና ሓጋዝ እዩ። ሶላር ተጠቂምና ኢና ማይ ካብ ዲጋታት ናብ ላዕሊ ጎቦ ዝርከብ ከዘንቲ ማይ እንጭንጉዕ። ዝለምዕ መሬት ብሓገዝ ስሕበት መሬት ግራቪቲና ማይ ነሰቲ። ኩሉ ዕማማትና ካብ ተመክሮ ምህሮ ብምቕሳም እዩ ዝካየድ። መታሕቲ ሃገርና ኣዝዩ ሃብታም ትሕዝቶ ሓመድ ዘለዎ እዩ። ኣብ ዝሓለፈ 7-8 ዓመታት ሕፅረት ማይ ነይሩና እዩ። ኣብዚ ሕጂ ግን ብሳላ ዝተሃንፀ ዲጋታት ናይ መስኖ ቴክኖሎጂታት ተጠቂምና ካብቲ ካብ ዝናብ ዝጽበ ንጥፈታት ሕርሻ ናብ ናይ መስኖ ሕርሻ ንሰጋገር ኣለና። ኣብዞም ዘባታት ንዕዳጋ ዝጠመቱ ንግዳዊ ፕሮጀክትታት ንኽተል ኢና። እዚ ክኸውን ግን ፈለማ ትሕተ ቅርፂ ክነዋልድ ይግባእ። ክሳብ መታሕቲ ሃገርና ዘላቐ ዝርግሐ ማይ ንምርጋጽ ንሰርሕ ኣለና። ኣቕርቦትን ዝርግሐን ጽሩይ ክስተ ዝከኣል ማይ ንምውዳድ ንሰርሕ ኣለና። እዚ ኣብ ርሑቕ ከባቢታት ኣነጻጺርካ ዝግበር ወፍርታት ወላውን ንውሕስነት መግቢ ኣብ ግሚ ዘእተወ እዩ። ዓብ እንስሳዊ ጸጋታት ኣባጊዕ፣ ኣጣልን ኣግማልን ከለና ዝበዝሕ ክፋል እንህልኾም መግቢ ካብ ወፃኢ ሃገራት ብመልክዕ እታው ዝመጽእ እዩ። ናይ ቆርበት ኢንዳስትሪና እኳ ክነማዕብሎ ይከኣልናን ዘለና። ንሰደድ ዘይኮነስ ንውሽጢ ሃገር ዝዓለመ ናይ ስጋ ኢንዳስትሪ ተኺልና ኣለና። ኣሕምልትን ፍረታትን ኣተክሮ ዝገበረ ፕሮግራማት እውን ክዋደድ እዩ። እዚ እንተኾይኑ ኣሕምልትን ፍረታትን ንሰደድ ክነብቅዕ ንኽእል ኢና። እዚ ኩሉ ክበሃል ጸንሐ ንክኸውን ምውዳድ ትሕተ ቅርፂ ሕርሻ፣ ምትእታው ሓደስቲ ቴክኖሎጂ፣ ውርፅፅ ምሕደራ መሬትን ማይን ሓመድን ምኽታል ኣዝዩ ኣገዳሲ እዩ። መሬት ንምስባሕ ክንጥቀመሉ ንኽእል ዓብ ኽዙን ሃብቲ ፖታሽም ኣብዚ ሃገር ኣሎ። መግቢ ንምፍራይ ዘድሊ ኩሉ ዓይነት ረቑሒታት ክህሉ ኣለዎም። እንተኾነ ኣብዚ ዘለናዮ ናይ ዕንጋሎት ቁጠባ መግቢ ምፍራይ ናይ መወዳእታ ዓላማና ኣይኮነን። እዚ እሞ ትርጉም ዘለዎ ኣይኮነን። መግቢ ክተመስራሕ ክትክእል ኣለካ። ምህርቲ ጡት ክንሓፍስ እንከለና ምስኡ ከዓ ዓለባ ክነፍርኽ ክንክእል ኣለና። ኣብ ምፍራይ ፍረታትን ኣሕምልትን፣ ቃንጫ ሽኮር፣ ስጋ፣ ናይ ቆርበት ኢንዳስትሪ እውን ተመሳሳሊ። ኣብ ሃገርና ሓደ ዝተረስዐ ሃብቲ ዓሳ እዩ። ኣብዚ መዳይ ንሃብቲ ዓሳ ዝበቅዕ ትሕተ ቅርፂ ክነዋድድ ኣይከኣልናን። ልዕሊ 1000 ኪሎ ሜትር ዝዝርጋሕ ገማግም ባሕርን ልዕሊ 300 ደሴታትን ኣለና። ኣህጉራውያን ውድባት ዕቑር ሃብቲ ዓሳና ካብ 80 ክሳብ 120 ሽሕ ቶን ይግምትዎ።
ክውልነታውያን ንምዃን እቲ 80,000 ቶን ቁጥሪ ንውሰዶ ዝለዓለ ወሰኽ ዋጋ ዝተመስርሕ ዓሳ ናይ ዝተጠቕሰ ቁጥሪ 40 ሚእታዊት እዩ መብዛሕትኦም ዓሳታት ካብ ህንዳዊ ውቅያኖስ ሳጊሞም እዮም ዝመፁ ቆምቲ ይኮኑን ነዚ ባህርያዊ ሃብቲ ንምኽሳብ ንዑ ዝበቅዕ ቁጠባ ኣብ ገማግም ባሕሪ ዝርከብ ከባቢታትና ክነማዕብል ክኢልና ዶ ግልጽ ኮይና ክንዛረበሉ ኖንዶ 80,000 ቶን ኣብ ዓመት 10,000 ቶን ዓሳታት እኳ ክንሕዝ ኣይከኣልናን ዘለና ስለዚ ኣብዚ መዳይ ብምዕባል ወደባዊ ትሕተ ቅርፂ ኣገዳሲ ይኸውን ኣብ መጓዓዝያ መኽዘንን በረድ ንገፈፍቲ ዓሳ ንምቕራብን ምስ ናይ ኣፍሪቃ ትካላት ምዕባለ ምዝራብ ኣገዳሲ ይኸውን ሃብቲ ባሕሪ ኣካል ምርጋፅ ውሕስነት መግቢ እዩ ትርፊ ዘቤታዊ ሃልኪ ክንሰድድ ኢና ንጽበ እዚ ሓደ ካብ ቀዳምነታትና እዩ ኣብ ምርጋፅ ውሕስነት መግቢ ሕርሻን ዓሳን እቶም ክልተ ኣገደስቲ ኣዕኑድ እዮም ተጠቀምቲ ሃብቲ ባሕሪ ንምዃን ኣብ ገማግም ዘሎ ትሕተ ቅርፂ ክነዋድድ ክንሓስብ ክንከለና ጎኑ ጎኑ ናብ ህዝቢ ዝዓለመ ምህናፅ ጽርግያታት ኣገልግሎት ትምህርትን ጥዕናን ናይ ምውላድ ሓላፍነት ኣለና ዕላማና ሓደን ንጹርን እዩ ኣብ መነባብሮ ህዝብና ዓይነታዊ ለውጢ ንምግባር ህዝቢ ዝለዓለ ዓቕሚ ተጠቂሙ ኣፍራይ ክኸውን ምእንቲ ምቕሉል ኣገልግሎት ክረክብ ክኽእል ኣለዎ ብብዙሕ መዳያት ክጥመት እንከሎ ምርጋፅ ውሕስነት መግቢ ወሳንነቱ ዕዙዝ እዩ እቲ ልክዕ ቴክኖሎጂ እንተተጠቂምና ኣገደስቲ ጸጋታት ንምጉስጓስ ውርፁፅ ፖሊሲ እንተዳ ኣውፂና ኣታሕዛ ባህርያዊ ሃብትና ድሌታት ህዝቢ ብዕስራ ዕጥፊ ምምላእ ክኽእል እዩ ካብ ኢድ ናብ ኣፍ ቁጠባ ክትገላገል ካብ ፈለምኡ ከባብ ዝናብ ጥራሕ ዘቋምት ዓይነት ሕርሻ ነፃ ክትወፅእ ኣለካ ዘለና ዕድላት ተጠቂምና ንባህላዊ ኣገባብ ማሕረስ ናብ ዘመናዊ ኣገባብ ክነሰጋግሮ ኣለና ብኸምኡ ከዓ ንሰርሕ ኣለና ጉዳያትና ከመይ ንሕዞም ዘማእዝነና ማንም ሓይሊ የለናን እዩ ገለ ዘተኣታተናዮም ኣገባባት ንኣና ኣዝዮም ኣተባባዕቲ እዮም ዝያዳ ክንሰርሕ ድማ ድሌትና እዩ 95 ሚእታዊት ካብ ስራሕና ዛጊት ኣይተሰርሐን ሕጂ 5 ሚእታዊት ጥራሕ እዩ ተዓሚሙ ዘሎ ኣተኩሮኻ ናይ ኤርትራ ጸገም ኣብ ምፍታሕ እዩ ጽቡቕ ውፅኢት ከም ዘመስገብካ ድማ ሰባት ክፈልጡ ኣለዎም ኣነ ንባዕለይ ኣብ ሞት ኣዴታትን ህፃናትን ዓብዪ ገስጋስ ከም ዝተመዝገበ ርአ ነይረ እዚ ቀሊል ኣርእስቲ ይኮነን ብብዙሕ መዳያት ድማ ክርአ ይኽእል እዩ ወላ እኳ እቲ ሰፊሕ መግለፂታት ዝካየደሉ መሰል ደቂ ኣንስትዮ ዝበሃል ዛዕባ እንተሎ ንሓንቲ ኣደ መሰል ናይ ኩሉ ዘድልያ ኣገልግሎት ክትረክብ ናይ ማንም ጉዳይ ኣይኮነን ጓል ኣንስተይቲ ኣካል ሕብረተሰብን ኣካል ሃገርን ስለ ዝኾነት ብማንም ፖለቲካዊ በዓል ስልጣን ዝወሃበ ሓለፋ ኣይኮነን መሰላ እዩ ኣብ መዳይ መባእታዊ ኣገልግሎት ጥዕና ነዚ ጉዳይ ከም ቀዳምነት ክንሪኦ ኢና ንደሊ ናይታ ህፃነት ተምፅእ ኣደ ሓላፍነት ኣብ ሕብረተሰብ እንታይ እዩ ነቲ ዝድለ ኣገልግሎት ንምቕራብ ዝሕግዝ ትካላዊ ቅርፂ ወይ መቃን ኣለና ዶ ኣብ ስርዓትካ ንምትእታው ንምትእሳሩ እንታይ ክትገብር ኣለካ እዚ ቀሊል ስራሕ ኣይኮነን ኣብ ኤውሮጳ ኣሜሪካ ብኢንዱስትሪ ዝማዕበለ ሃገራት እዚ ኹንነት ዝተፈለየ ክኸውን ይኽእል እዩ እዚ ኹንነት ኣብቲ ዘይማዕበለ ዝበሃል ክፋል ዓለም ኣፍሪካ ኣዝዩ ከቢድ እዩ ካብ ከተማታት ምሕደግ ኢሉ ኣብ ዘሎ ከባቢታት ሃገርና ቁጥሪ ህዝቢ ብናህሪ እዩ ዝዓቢ ዘሎ ካብቲ ዝኸተመ ከባቢታት ኣብ ዝረሓቐ ገጠራት ብዙሓት ቆልዑት ኣለዉ እዚኦም ድማ እዮም ብርኩት ኣቕርቦት ኣገልግሎት ዝደልዩ ነፍሲ ወከፍ ስድራ ደገፍ የድልዩ ቅድሚ ብዛዕባ ወለዲ ምዝራብና ፈለማ ብዛዕባ ቆልዑ ክንዛረብ ኣለና ከም ኣገልግሎት ትምህርቲ ጥዕና እውን የገድሶም እዩ ንሕና ድማ ክነቕርበሎም ኣለና እዚ ቀሊል እዩ ኣቕርቦት ኣገልግሎት ምስ ተረጋግፅ ህዝቢ ድማ ንውሕስነቱን ርጉጥ መጻእን ክሰርሕ እዩ ንሃብቲ ብሓንሳብ ትፈጥሮ ትማቐሎ ድማ ዝሓሸ ዓይነት ናብራ ንምንባር እዚ ብዓይኒ ኣህጉራውያን ውድባትን መንግስታትን ናይ ሰናይ ምንየት እምበር ናይ ሓቂ ይኮነን እዚ ጉዳይ ህዝቢ ብዝግባእ ክፈልጦን ከም መካትዒ ክለዓል መታን ካብ ብዙሕ ኩርናዓት ክጥመት ዝግብኦ እዩ ክቡር ፕሬዚደንት ሃብታም ዘይኮነት ሃገር ኣብ ምክልኻል ኣከባቢ ገስጋስ ከተመዝግብ ትኽእል ዶ ይመስለካ ኣቐድማ ኣቢለ ገሊፀልካ ነይረ ኣብ ማይ ኩዕታት ፍወሳ ብምክያድ ብዙሕ ፀገማት ክፍታሕ ከም ዝኽእል ናትና ብቑዕ ተመክሮ እዩ ጉዳይ ዓለማዊ ዋዒ ኣብ ዘሰንብት ደረጃ በፂሑ ኣሎ ነዚ ብምቅላል ጥራሕ ኢና ህዝቢ ከም ዝርድኦ ክንገብር ንኽእል ኣከባቢ ካብ ንመንግስታትን ትካላትን ዝያዳ ንሕብረተሰብ ዝምልከት ጉዳይ እዩ መንግስታትን ትካላትን እቲ ዝወሓደ እዮም ዝገብሩ ከበድቲ ማሽነሪ ካኣትዎ ኣብ ዘይክእል ኣከባቢታት ኣብ ዝኸደሉ ኣጋጣሚ ኣንስትን ሰብኡትን ዓበይትን ንኣሽቱን ከካብ ከማት ተዋፂኦም ባዴሎኦምን ኣፍራዞኦምን ሒዞም ክሰርሑ እየ ዝዕዘብ ንቕሓቶም ኣዝዩ ውፅኢታዊ እዩ ኣብ ገማግም ባሕር ዘሎ ህዝብና ድማ ኣዝዩ ስልጡን እዩ
تفطرو يخبر صقاታት أيباخني بقطبة فالماون كابينا بأف زحلف أيكونن بخمي دا عم كل خال أكباب يبركت اللو إذا حطو نقحت رايو نوس وكف زيغا إذا سرحي هيوتي كبل كخل علو بقاندو نربحكم كابو حاليف دما أكبابيك كناخن علو أبقى مديات كابتن بلحت زبهالات تكالات العلي زحاش أفلط أزلو سلطنات يوم كل بزرزر يوم زفلطوه لعلت نحنا أنو قبر يوم زفلطوه مخنياتو هيوتهم أبتا أكباب سلازم مركوس أب أكباب يوم أتكرم انت زي سريحهم انت زي أما حريرهم درك مسي هيوتهم كعنويو زلاق محدران مريت تخلنك الراقات قدديو منقستي حادا بروغرام حانتي تخبقاسن كله اتوم قداموت نخبابياوت اقم فيت نفيز قطمو ازوم نزاربو لهم زلنا كومات يوم مس كلماو لوطن كل بروباغاندا نافتاتحون اب قمه اتيخا اكبابياوت اقمات غلوباون تدعا خوينو فلما حبرت سبات حلافنتهم كواصو كنحدقم علنا منقسي ناتو اقباب فتاتحا نايت اقم علو غنا دما قدامنت كويني قصلالو ناتنا نحرشا بروغرامنا بمقبل نفسنا خم مخال نلعليو لعل نفسخا مخال كنكيد ليتنا نكومات عب قمز اتوا اندستريتاتن فابريكاتاتن بمهنات مقبل مسرحالو مدبات يلينا قنكا سند عب قمز اتوا مالتيو عب كارتا بملكات طرح ننقط مريت نايزا هاجر كتملكت تخيليخا قنكا اخول حمدن ماين علنا زخون عينة بروجكت كنا تكبر نخيلينا نايك أنا بأوان زما عمل تكنولوجيا تتأكيمك حدا ميتايد كابليتات نحرشاو بروغرامي خا كتم محلر تخيل جن 10 ميتايد نزخونه عقورنا مقبار عقمي ب10 يزرابحو اب زخونه بروجكت زحاتوني 10 ميتايد ربحات تتأكيمك 100 ميتايد نايتقاهات كتقمولو تخيليخا أكبابي اتزين نصل أكل ناي نوس وقف بروغرامات نايو اب جماجم بحري اندستري عسان حرشان مزعبا أكباب تأهاسيرو زرقه ويزتحز قدايو حلافنا ناي 1 كيلومتر جماجم بحرن 300 ديساتاتن هابتام كورال ريف علنا أكل فريات عساز كيادولو زباب بمخانو كنكلاخنون وسانيو أبز مداي استفاري مدبات أتأساسيركا خسرح كاليو أكبابي كان مدبات حرشاو اللمعات كبتخ يبولون أكالي كخون زلو أكال هزباو نقحات كخون علو تكالات دما حلافنتن كواز اللون أب كم فيتنام زأمسل هاجرات أب قالسين ناتسنت دك أنستيو عب تراني روانيو أب كل تشحن كلتنا بستخايدة علوة منقستي نهوغو تشافيس زدحانا دك أنستين كونتات دك أنستيو أب إرترا كميو أمونغو دك تبعتيون دك أنستيون معارنت مفتار انتا يستسرح سرح اللو أب تقطاو معارنت يأمني تقطاو معارنت زبهال نعي ناي بروباغاندا مسارحيو قدمي 4 و 6 عامات ناشتو غانتات بمقام لناصنت كنقالس ابستبغسنالو زبزحو تقالس دق تبعتيهم نيرم صنيحو حتو دق انستيو تلعيلو قال ازستي نتساتافنه تقايممو ترغم زلو ينبرن كم ريتي دق انستيو كافلما نصاي نيرن ترأن كصواتا دما اقداس نيرو كم كل تقالاساي ناصنت مالتيو قالسنا ابتزازمول اوان 36 ميتايت كاب سراويت نحن حابون سنقا دق انستيو نيرن ابت اوان مبزحتو سب دق انستيو دخمات بمخانن كقالسا ايكلانين زبل مرداتا نيرو ويو كابت صبيت كل سب وصا دما حيالاتن وصيتاوياتن كوينن وصين ابز صنكر اوان ارتراين دق انستيو بفتنين حليفن قلعنا ولدا معري دما نعسرتات عامتات من تحارنت تقاليسن ازي اكل محبراو مواقرنايو بزعبا صتاو معرنت مزراب نمنتا يدلي دق تبعتين دق انستيون نناتهم بقعات اللهم دق انستيو ناي بعلن عጫ خوسنا مسل زهبن منيو ازي زنبع تحساسبا ويريتيو نلعلي 4 كساب 5 عامتات قدمن دحرن قالس زرايه سب بلكع ناي جولن سيت بوتا ابز حبرتسب اب كال مدياتن يفولطون يغنزبونيو بلكع از انتي مالتي يفولطيوم مانم اكل غوان سيتي مسلن وحسنتن يليايو زبل كله بفصم ايكالن كم تقول سب اب رؤسو زسلاسلو معر مسل علوا اب تاريخ هاجرنا اوسنت مدرخات تساتيفن عقمن زرعيا زيغاتات دق انستين دحرنا صنت ام مسرح مهناص هاجر كم كل زيغا ابركتو انغيرانين اب كل كبابيتات كيدكا بزعبازو مسلات تزارب اب هاجر بخوم منقد ايسرحنيو ازي بزعبا ناي سنه حساب وي مدره غدا يكونن از خوننت ناي زهاجريو بزي دق انستيو بزيناتنا بركتو زخون عوت كچبط ايم تخالن
ኣብ ኩሉ መድያት ህይወት ኣበርክቶን ዕዙዝ እዩ ብዛዕባ ጾታዊ ማዕርነት ሓርነት ደቂ ኣንስትዮ ኣብ ከላእ ከባቢታት ኪድ ኣብ ብዙሕ ከባቢታት ኣፍሪቃ ርኤ ዋላ ኣብ ሰበኽሳግም ዘይሰልጠኑን ዝበሃሉ ሕብረተሰባት ኣብ ምምሕያሽ ናብራ ተረአን ኣዝዩ ውፅኢታዊ እዩ ንዕአን ኣብ ግምት ክትእቱን ከይትእቱን ፈለማ ንስኻ መን ኢኻ ብዛዕባ ደቂ ኣንስትዮ እዚ ንዝትንክትብል መሰል ዝሃበካ መን እዩ እዚ መጥፍእ ግዜ ጥራሕ እዩ ብዛዕባ ንደቂ ኣንስትዮ ምክልኻል ከም ርእስቲ ክለዓል እንከሎ እንኩ ዕላምኡ ንጸብጸባዊ ዘመታታት ዝዓለመ ጥራሕ እዩ ጓል ኣንስተይቲ ውሕስነት ናይ ማንም ኣካል ኣየልያን እዩ ዓው ብምባል ኣይተዛረብኩሉ ብሓቂ ግን እዚ ጉዳይ ብዙሕ እዩ ዘተሓሳስበኒ እዚ ናይ መረዳእታ ጸገም ብሰንኪ ኣህጉራውያን ተጠባቕቲና ባህልቲ ተጋፊዕ እዩ ብዛዕባ መሰል ደቂ ኣንስትዮን ጾታዊ ማዕርነትን ምዝራብ ነዘን ውድባትን ትካላትን ንግዲ እዩ ኣካል ፕሮፓጋንዳን ድማ ኣካል መደባቶምን ሸቶኦምን እዩ ጾታዊ ማዕርነት ዝብል ሓረግ ኣብ ጸብጻብ ናይ ሓደ ሚኒስትሪ ናይ ኤርትራ ተጠቒሱሎ ኣብ ናትና ዓንኬልዶ እወ ቅድሚ 50 ዓመታት እዚ ከም ፖለቲካዊ ሕቶ ቀሪቡ ነይሩ እዩ ምኽንያቱ ኣብቲ ግዜ ንነዊሕ ቃልሲ ንፍልም ብምባርና ቃልስን ናጽነት ደቂ ኣንስትዮ ኣብ ቃልሲ ክሳተፋ ኣለወን ዶ እዚ ዓብ ሕቶ እዩ ነይሩ ኣነ ዝብሎ ብዛዕባ እንታይ ትዛረቡ ኣለኹም በጃኹም ረስዕዎ እዚ ሕቶ ናይ ግዴታ ወይ ፍርዲ ይኮነን ኣገደስትን ኣርኣያንን ካብ 50 ዓመታት ክሳብ ሕጂ ዘሎ ወለዶ ድማ እንሆ እዚ ኣብ ኩሉ ከባቢታት ተዋሂዱ ክስርሐሉ ዘለዎ እዩ ብፍላይ ኣብቲ ጌና ዘይማዕበል ክፋል ሕብረተሰብ ተራ ጓል ኣንስተይቲ ከቢድ ሚዛን ዝወሃቦ ኮይኑ ከቢድ ጽልዋ ድማ ኣለዎ ሕቶ ማዕርነት ካብ ማዕከን ቃላትና ክወፅእ ኣለዎ ብዛዕባ ዘይግነት ንዛረብ መሰል ናይ ኩሉ ዜጋ ብነውስ ወከፍ ናቱ ወይ ናታ ኣበርክቶን ክእለትን ኣፍልጦ ክንህብ ዘለና ዝብል ርእይቶ ኣለኒ ኣስታት 40 ሚታዊት ካብ ጠቕላላ ህዝቢ ኤርትራ ትሕቲ 15 ዓመት ዝዕድሚዩ እዩ እዚኦም ድማ መጻኢ ሃገር እዮም ኣብዚ ጉዳይ ዘሎ ፖሊሲ ናይ መንግስትን ራእይኻ ኣብ ንኣሽቱ መንእስያትን እንታይ እዩ ኣብ ነውስ ወከፍ ሕብረተሰብ መንእስያት ናይ ጽባሕ መጻኢ እዮም ኣብ ዝመጽእ ወለዶ ሓላፍነቶም መታን ክዋጽኡ ብዛዕባ እዚ ክፈልጡ ኣለዎም መጻኢ ሓላፍነቶም ከም ዝኾነ እናፈለጡ ዝዓቢሉ ከባቢ ምፍጣር ወይ ምህናጽ ናይ ሕብረተሰብ ብዓቢኡ ድማ ናይ ሃገር ሓላፍነት እዩ ናይ ሃገራዊ ኣገልግሎት ፖሊስና በዚ መዳይ ዝተቓነየ እዩ እዚ ኣብ ሕብረተሰብ ዘለዎም ሓላፍነት መታን ክፈልጡ ንናይ ሃገር መንእስያት ከም ኣገባብ ምምሃርን ምስልጣንን ካብ ቀንዲ ሕመረት እዩ ታሪኽ ብረታዊ ቃልስን ንናጽነት ምምጻእ ዝተኸፍለ ረዚን ዋጋ ክፈልጡ ይግበር ህንጸት ሃገር ድማ ናይ ባዕሉ ብድሆታት ዘለዎ መድረኽ ከም ዝኾነ ሓላፍነቶም ከም ዝኾነን ከም ዝመሃሩ ይግበር ሃገር ከመይ ትህነጽ መጻኢኻ ከመይ ትሃንጽ ኣብ መጻኢኻን መጻኢ ካልኦትን ዝህልወካ ኣበርክቶ እንታይ እዩ ፈለማ ሓድነት ክህልወካ ኣለዎ ናይ ሓድነት ረቑሒ ኣብ ሕብረተሰብ ወሳኒ እዩ ካብ ዝተፈላለየ ሕብረተሰብ ወይ ጉጅለታት ካብ ዝተፈላለየ ከባቢታት ዝመጻእካ ክትከውን ትኽእል ኢኻ ዝተፈላለየ ቋንቋታት ክህልወካ ይኽእል ይኸውን እዚ ብፍጹም ኣገዳሲ ይኮነን ናብ ሓድነት ዝወስድ መንገዲ ምኽታል ተመክሮ ምውናንን ኣገዳሲ እዩ ሓደ ካብ ኣዕርኽቱና ዝኾነ ኣብ ዝምድናታት ቤልጅየምን ኤርትራን ዝሰርሕ ፍራንስ መጂድ ማለት እዩ ውዕውዕ ስምዒት ዘለዎም ኤርትራውያን መንእስያት ኣብ ማዓስከር ሳዋ ከም ዝረኸበ ነጊርና ነይሩ ብዓይኒ ምዕራባውያን ሃገራት ግን ሳዋ ከም ገሃንም እያ ትጥቀስ ሃገራዊ ኣገልግሎት መቐጸልታ ናይ ካልኣይ ደረጃ ትምህርቲ ዕማም እዩ ኣብዚ ድማ እቲ ናይ ሓደ ምዃን ዝበልናዮ ናይ ሓድነት ስምዒት ዝህነጽ ካብ 6 ዞባታት ኤርትራ ናብ ሳዋ መሰልጠኒ ማእከል ይጽምበሩ እቲ ስልጠና ኣብ ሓደ ቦታ እዩ ዝካየድ ኩሉ ወተሃደራዊ ተዓሊም ማለት ግን ኣይኮነን ሳዋ ስነ ኣእምራውን ባህላውን ምትእስሳር ከምኡ እውን ሓድነት ዝፍጠረሉ ቦታ እዩ እዚ ብሩሕ ኮንካ ዝግበር ኣይኮነን ብሓደ ክትነብር ኣለካ ኣብ መወዳእታ ስምዒት ናይ ሓድነት ይፍጠር ካብ ሳዋ ኩሎም ሓንቲ ረኣን ዕላማን ሒዞም እዮም ዝወፁ እቲ ዕላማ ከዓ ምህናጽ መጻኢ እዩ ናብ ዩኒቨርሲቲ እውን ክጽምበሩ ይኽእሉ እዮም በዚ መንገዲ ድማ ዝያዳ ፍልጠት ንምስናቕ ነብሶም ክሳብ ዝደለይዎ ርሕቐት ክደፍእሉ ይኽእሉ ፍልጠቶም ብኸመይ ኣገባብ የሰጋግሩ ክፈልጡ ጻዕራማት ክኾኑ ተመክሮ ክቐስሙ ኣብ መጨረሽታ ድማ ኣብ መጻኢ ሃገሮም ከመይ ኢዶም ይጽምብሩ ከሰላስሉ ይኽእሉ መጻኢ ናታቶም እዩ ናተይ ኣይኮነን ብዛዕባ ዘለዎም ኣጠማምታ ይዘራረቡ ሓሳባት ይለዋወጡ ከምኡ እውን ተመክሮኦም ዋላ እውን ብዛዕባ ሓበራዊ መረዳእታ ማለት እዩ በበይንኻ ሸቶ ምስማር ዝበሃል ነገር የለን ብሓባር ብምስራሕ ሸቶኻ ብኸመይ ተስምሮ ዝብል ኣረዳድኣ ብኸምዚ ኢኻ ተማዕብል ኣብ ሃገራዊ ድሕነት ምህናጽ ሰላም
نهاجر مقلاسن كالئن حبراو مرداتا كهلو أقداسي يخون هاجر نايدقة تساواتات مزهلوا إذن أي مكلخال سراويتن منقستن حلافنت رح زيكونس انتلي حلافنت ناينوس وكف زيغان ملع حبرات السبنيو كابسو سعامت عدمن لعل زلو أب قمت كيتاخا زيادة حلافنت نايمن إسياتيو إزيوم أب قدما قنبار مأنت هاجر دوز باليوم كاب كالمتيو نزز قبر سوال حديلن بزعبا هاجرن حبرات السبن استمع لأفلطو كوهلو يدلي أمو داتا دحر خلعي درجات مرتم ولا كابستفاي عودات يمصو عند حقوق حبرات السب كوينم يقصلو ازي ما نمزهمم حلفا يكونن ناتهم حلافنتيو نحنا بقللو ترؤمن أبركتؤمن وسان خمس خونينا نفلطم أبسوا حاد عمد محلاف مالت مجمرتا نايت زقصل نويح قعزيو من اسيات علامات الاتيوم كم CIA M10 شدوشة موساد نحن تهاجر نمدخام نمن اسيات آتكورة بمقبار ما أزنم كم دطفون عاده بقوم كم سرقن يوم زقبرو نعرفته تايكونو ناتكورة زقبرو نذن من رقات استوى هذا استراتيجية أمريكا موكازك عليو إذا بدوه بهاجر درجات راح يفتح زغل من اسيات أبز مداي تارجيت كوينوم كم زلو كفلت اللهم ناي ميديا ربشان كاله مسارحيتاتن كل من اسيات صقاهاتهم لمصايم بزبق عقباب كيتقمنو زور وراص واريو اتزخفه كوزنا اصوارهم بمسرتو تانكتات اصوار تكنولوجين كاله نايكونن اتحادغن اصوار اتن من اسيات حنت هاجر اتكرو زغبر مطوا يقالبو مدنغارن مدخامنيو من اسيات اتكرو زغبره ختبل كلخا كمي مالتيو نخسددو مؤمان مالتيو هو ازي استودبه غبانيو أبز زعبا بخمي أجباب يودب نمجلس نساعات مزراب يكعليو أبز طرح زيكونه ولا أبكال كبابيتات علم من البات نساعات زيكونه نقل دقائق بخمي أجباب يوم كسددو زت تبابعوم أبقول فلسدك سب قدام يكمل لزلو حتى بخمي من قديو فلسدك سب أجم كوين زلو زبل حتى مملاسيو أثنساتهم لمن أسيا زغربو مبسعة ديمقراسيو كاملكي نصح نوصو كوميت بغداي نوحيت زانتا از بخميو غداي بغداي كغلصلكا يخيله ابز ابنت نوسد قدم 10 عامات حدا اسرائيلاو بعال سلطان متيو 30,000 زيغاتات ناب إرترا خملسو خمزدل نغيرني ازم سبات بخمي اسرائيل اتيوم كل زانتايو بخمي منغديو إرترا منسي بعلو دوب سودان مدربدا سودان ناب غبصي قيح بحر طحيسو ناب اسرائيل زبصح 30,000 زاخل منسيات بزي ودابه مانم اكل بخمي ناب زخبصح يخولو ناوخ وصحو كنداي كفيلهم كاب 3 خساب 12,000 دولار يو ازي ود بغبانيو كحزوم ابزي كل درجه مس وصحو دما ناب عدم كملاسو يغبرو ازوم منسيات زيغاتنا يوم منغسي ارترا دما حلافنتيو مرجع يبلنان بوحدو قال داتان زرزراتن نايزيوم 30,000 كهبنا يخول دو نساتهم ملس خمزهبو نزخ غبرو فقاد كم زي ولوميو بخمي من قدينا حجي نحنا نناي مملاسهم حلافنت انو وسد كقبولنا زصبيو ازوم كملاسو زبحال زلو منسيات ناب إرترا مزاعاتو نوح اوانات كاب حبرتسب كبتخيم نحادا رقو زخونه هيوت دلوات كخون اللوم اب افراي قطوا متان قصمبرو ادلاي تمرت بموساد كيلات كدلبو اللوم صانيحوم زم اسرائيلاويان تمليسوم مسواغو ماكلا سلطنا خنوالينا يلوم سلامنتاي ماكلا سلطنا يلينا دلوات ممهرانون يبلنان كال معريو زخيد اغلغلوتون ايدالنان بتكنولوجي كابتوم زبل صوغ هاجرات انت خوينكا نمنتاي بعلخا ماكلا سلطنا بموراد مدبا سلطنا بمسرع زي تسلطنوم تمهروم دحر ناب إرترا تملصوم ملستوم ناب إرترا مبصح زفصمو سبل سلطان ازي اي كالن يزبل نيرو عم مجرشتا 3,500 دولار نوس وكف 30,000 سدتنيا هيبوم ناب إرترا كملسوا حسب اقريبوم انا دما ازي حلفنتاو خم زي كونه ملاشي هيبه ازوم سبات نايت استودبه جبن تحتت يوم بزي زخونه محبراون مياون مصاي كامربتهم بتيخم ناب تل ابيب كاتفو جيروم سلازي ناي بعلاتهم غدايو شحكا بدوهታት انت اغوانفه بفلاي مسحطرات مركاب سندات ماكلا سلطنا نحنا متانا بهاجرهم كملسو حاده بروجرام بملكع امامه اقريبنا هنا كمزل لو درجه خسدولنا انت خوينم ناي رديت المعباي زحجز مدبات موداد يلينا ازوم ناشت منسيات كحاسي يغبوم يو بوحدو ناب نبر هيوتهم كملسون امونكو حبرتسب بوتهم كحزون
بوحدو نحاد سب كاب 10 كساب 35,000 دولار كوهابو مينا نحنا قمت يبنا إذا متأم بمسارة دليلاتهم عدخ ملاسو سرح كرخبون سدرا بيتهم دقم كتقوريو كتراتور يقبان ملسهم دما أزكا لا يكونن زبلينيرو نزم كلهم سدتنيهات بمولهم أب إسرائيل كنبرو كتصاوروا يقالون لومي بزعب 17,000 يزاربوا اللو أتهم 3,000 من إسياتك ناب كلا كبابي كم ساقرو دي تجيرو زرخمنا يا ملسي زيغاتكم كتوصلوا مزاي تقولوا مس منغستات بمردع تجيرو ناب أوغندا رواندا سينيا مالنا زبلينيرو إزي نشتو ناي سدتنيها زانتايو إزي ناتاتكم تمكرو كل حزب عالم كفلت اللو كم زبل بأهجر درجة استودع جبن نسبات كم مربطهم أوتيو أب أوروبان أمريكان جلايك أيروم على نساتهم كم زبلوه كاولك أملاخي نات النت كهبوهم مخانميو بعلت بيتي كابستفل عليها هجرات زمتسو من إسيات ممهر نايك أنقايا المبزحت يوم كابي متسيخا ختبلهم كلا كلهم كاب إرترا يمزبلو إثيوبيا زبليلن إذا معسكرات أبي تدكينو معلو كاب عينس تخولي يكونن إذا معسكرات بأوروبيان حبرات العلواي كوميشن سدتنياهات ودو حبرات هاجرات زكايديو بمستير زسرحو نتدات زم محضر سبات يقربو كساب يمهروم يوم عبق ألم حثهم لما سلامنتاي نابز متسيخا زبل حتو يدالو لهم مبزحتهم بسنك ولك أملاخي يبلو قال دما كاولك أملاخي هاديمة حج دما نات النتي دللوخو تقالاس نات النتي بمبالي ملسو إذي بخما يزودب عب ليبيا اتقعدو أزينو بيحيو كاب إثيوبيا صومال السودان كالن زموصو قطر سباتون حسابو اتقونتات أزي حدا جنايو كساب لامبيدوزا زبصح كل من قدم استودبيو كاب طليان ناو أوروبا كندا حبرات منغستات أمريكان ياتو إزي استودب جبنيو سبات انتاي يقبر كم زلو خفلتو يقبايو إزي بزعبا مستراو حبريتا مقلعان زي مقلعان أيكونن فتح خبر علو بزعبا زي معالتا وزقات امزولو جبن زفتشولو أقباب كهلو دحر نويح عمتات ناودو حبرات هاجرات بمغرب زادل حبريتا أكيمنا خمزلنا بخميو إز أهجراوي زتودب جبن نفلسة دك سب زم حدر شبوت حبريتا خمزلنا حبيرنا هنا أهجراو محبر سب عالم اتسأجم انتاي كم زخون كفلت ان كفتحن ليتن تلو بزعباتهم نامري تسفا مالت أوروبان كندان أمريكان موقعهم حديقهم زساقمو من إسيات كحسبو رهرهين تلوهم بمالت بوزح سعرتات أكاين هنا فلسد دك سب ني أفريقيا زعابي يتسأجم كوين اللو جن نمنتا يام سبات كان مكسيكون فنزويلا نسددو فنزويلا حانت خاب زهابتما هاجرات عالمنا سلامتا يام دك دبو أمريكا أو حبرات منغسات أمريكا زسددو سلامتا أمريكا من دق هانيصا زي أمسلنتيو أب هابتامات هاجرات زلو سبب سلطان نوتهم سدتنياهات كسددو بمقبار بعلاتهم تسأجم يفطرو بتمساسالي أب حد أوان دما نبعت حرقت ينوعو إذا عينت زي فتحاونتيو أبقى معيننا زفتصم زلو بلكع نز أجم كنقطم علينا إذا سدتنياهات أب هاجرهم يمكن تصلحو زلهم منغستاتاتهم دما حلافنت نايتون كوماتن نتوم سدتنياهات أب هاجرهم نخصلحو زتبابع حواهن مفتار حلافنت علوهم سلازي كابئين ناب أف قطبات تساجرنا ناب زمسرح إندستراو قطبات تساجرنا نزوم زبهالو زلو سدتنياهات راح زيكونا كسع 10 عطفناتاتهم أب هاجرهم سراح زرخبو العدل كفتر يكاليو ناي بحقي سبقاونا زلكا انتخنكا أب عدم كوف كبلو كتحدقم عليكا من سياد دما نزو قداي بقون عقباب كردو ويقبع نتزدالو اللهم مفترة كردو اللهم ازي مليونات دولار زحفسولو نقدو خوين الله من يزود بهم من يكايدو من ينتقبن كشفن زفتن زلو ازي داقين بوحدات قجلات راح ستفلت مشترا يكونن تقاليعيو ازي نبوزحات هزبوزات أفريقيا نمئمانو زتقم بدهو خوين الله قبننيهات عسقرتي نبمولهم كاب سمين أفريقيا زموت سواتيهم تقما زفترو زلو نمنتاي نسوداناوያን ጸገም ይፈጥሩሎም ሱዳን ንህዝባ ከምግብ ዝኽእል እኹል መሬትን ማይን ባህሪ ሃዋሃብትን ኣለዋ ግን ከዓ ኣይከኣለትን ዘላ ስለምንታይም ሱዳናውያን እኹል ተረፍ ጸጋሃት ኣብ ሃገሮም እናሃለዎም ዝስደዱ ነዚ ኣምሰሉነት ደው ክነብሎ ኣለና እዚ ድማ እዩ ነቲ ሕለኽልኽ መሊሱ ዘጋድድ ዘሎ ምዕራፍ 5 ትምህርትን ጥዕናን ከም መሰረታዊ መሰላት ኩሉ ዜጋ ሎሚ ኣብ ኤርትራ ንኩሎም ኤርትራውያን ህፃናት ኣብ ኩሉ ደረጃታት ትምህርቲ ዘሳትፍ ስርዓት ትምህርቲ ሃኒጽኩም ዶ ድሕሪ ናይ 30 ዓመታት ጻዕሪ
كمت زحسبنا خيدلنا قبل أيدفرن نقول إرترا منسي زمهرن زستمهرن تمرتاو تكالات تهانيت الوقت بل زكاء لا يكونن تمرتاو مدبات بزيك إياسا مرحا قولنا مقوسكوات أقاهات كعوة زكاء لا يكونن نسويت مقنيات بقعات ممهران يلينا علما بانك ني 5 مليون حاجز مسحابنا نابكال خوع الفقالنيات أي نبرنان انتاي دا كاب هندن كالوت هاجراتن بقعات ممهران قوتيرنا تمرتاو صلات هاجرنا أم حيالنا زيادة توكرنا أم مهنات كاب قدمة تمرتي كسع لعلوي درجات زرقح تمرتاو تكالات كم زوع الجرنايو أم وداب صقاتاتن موهلال عقمتاتن زنا اسرح تسريحو صقامات ببهاقط راي كسعروم اشقاريو مخنياتو بتكبار انبر بوينتا زنبركخ بدوه سلازي الله كندي زبصحا ناي كالأي درجات تمرت اغلغلو زهبا ابيات تمرت اللوانا ماكلات تكنولوجي ناي حرشا ابيات تمرتي ناي طعنا ابيات تمرتي هانيصنا لنا ግን ከኣ ኣብ ዓቕሚ ሰብና እወታዊ ኣበርክቶ ንኽህልዎን ዝያዳ ክንሕይለን ኣገዳሲ እዩ ብዛዕባ ተጓናፂፍናያ ዘለና ዓወታት ምዝራብ ቀሊል ንዓይ ግን ከኣ ጌና ካብ ብድሆታት ኣይተገላገልናን ዘለና እቲ ዓወት ጥራዩ ብዛዕባ ምዝራብ ዝምልኦ የብሉን ስለዚ ኣብ ብድሆታት ክነተኩር የድሊ ሓንሳ ንምንታይ ከም ዝሓሰብናዮ ኣይከናን ኢልና ንሓዝን ኢና ግን ከኣ በቲ ካብ ውድቀት እንመሃሮ ምህሮ ንዳዓስ ካብ ውድቀት ብዙሕ ኢኻ ትመሃር ትምህርቲ እቲ ዘየወላውል ቀዳምነት እዩ ኣበርክቶ ሕብረተሰብ ክዓዝዝ ኣብ ምውህላል ሃብቲ ዝህልዎ ተራ ክቀላጠፍን ክድርዕን እንተደኣ ኮይኑ ትምህርቲ ልዑል ተራ ይፃወት ኣብ ዝሓለፈ 3-4 ዓመታት ናይ ትምህርቲ ፖሊሳትና ደጊምና ከሊስና ኢና ካሪክለም ተኸሊስ እዩ ጸጋታት ብግቡእ ተወዲብሉ ኸኣ ናይ ትምህርቲ ትካላትና ክድልድላን ኣበርክቶን ክዓዘዝን ተገይሩ ንኣብነት ክሳዕ 20,000 ዝኣኽሉ ናይ 12 ክፍሊ ደረጃ ብዓወት ምፍጻሞም ብሰርቲፊኬት ዝተረጋገጸ ተምሃሮ ብቐጥታ ናብ ዩኒቨርሲቲ ክኣቱ ንጽበ ኣለና ክንደይ ካብዚኣቶም እዮም ናብ ላዕለዋይ ደረጃ ትምህርቲ ዝበጽሑ ዘለዉ ቀራቒርካ 20 ካብ 100 ጥራዮም እቶም 80 ሚእታዊት ከ ናበይ ይኸዱ ኣለዉ ንሳቶም እውን ክንውግኖምን ክንጽሎምን ግቡእ ኣይኮነን ከም እንደገና ክመሃሩን ክስልጡኑን ይግባእ ኩሉ ዜጋ ናብ ዝለዓለ ደረጃ ንምብጻሕን ቴክኒካዊ ብቕዓት ዜጋታትና ንምርጋጽ ናይ ቀዳምነት ክንገብሮ የድሊ ጸጋታትና ናብኡ ዓሊሙ ክውደብን ክጎሳጎስን የድሊ ሕጂ ኸኣ ከም እንደገና ሃገራዊ ካሪክለም ኣብ ምኽላስ ይርከብ ምኽንያቱ ናብ ዝወጠናዮ ከብጽሓና ብዙሕ ስለ ዝተርፎ 80 ካብ 100 ካብ ተምሃሮና ግዳያት እዮም ዝኾኑ ዘለዉ ነቲ ምርጫ ክንልውጦ ከም እንኽእል ፈልጥ እየ ካብ ሕሉፍ ድኸማትና ክንመሃር ኣለና ንሱ ብቑዕ ተመክሮ እዩ ኣብ ነፍሲ ወከፍ ጽላት ጥዕና ትምህርቲ ዕደና መሳንዕን ቱሪዝምን ብብቕዓት ዝሳተፍ ዓቕሚ ሰብ ክነፍር ኣለና ነፍሲ ወከፍ ጽላት መደባቱ ነዚ ብዝሰማዕ ከወሃህድ ኣገዳሲ ይገብሮ ኤርትራ ብዙሓት ብሄራትን ብዙሕ ቋንቋታትን ዘለዋ ሃገር እያ ነፍሲ ወከፍ ብሄር ብናይ ባዕሉ ቋንቋ ክመሃር ዝከኣል ኮይኑ ዶ ይስማዓካ እንግልገለሉ ትምህርታዊ ፖሊሲ ኣብ መባእታ ደረጃ ዝወሃብ ትምህርታዊ ኣገልግሎት ብቋንቋ ኣደ ንኽወሃብ ዝእዝዝ እዩ ድሕሪኡ ድማ ትምህርቲ ኣብ ነፍሲ ወከፍ ደረጃታት ብቋንቋ እንግሊዝ ይወሃብ ነፍሲ ወከፍ ዜጋ ናይ ባዕሉ ቋንቋ ኣደ ክዕቅብን ክጥቀመሉን መሰረታዊ መስል ኣለዎ ግቡእ ብቕዓት ምስ ሃነፀ ኸኣ ናብ ቋንቋ እንግሊዝ ይሰግር ቋንቋ እንግሊዝ ከም መምሃሪ ቋንቋ ንጥቀመሉ ማለት እዩ ገለ ሕብረተሰባት ብዘለዎም ማሕበረ ባህላዊ ኩነታት ተረባሕቲ እዮም ክትብሎም ዝከኣል ኣይኮነን ብሰንኪ ዘለዎም ድኹም ቁጠባዊ ድሕረ ባይታ ህፃናት ናብ ኣብያተ ትምህርቲ ክልእኹ ዝኽእሉ ይኮነን ንኣብነት ብዛዕባቶም ንዝበዝሐ ክፋል ናይ ህዝብና ዝውክሉ ሰበኽሳግም ክንዛረብ ንኽእል ኣብ ኤርትራ ብሰበኽሳጋማዊ መነባብሮ ዝነብሩ ዜጋታት እዚ ኩሉ ውህሉል ቁጠባ ዓቕሚ እንከለዎም ቆልዕቶም ናብ ኣብያተ ትምህርቲ ምስ ሰደዱ ናይቲ ዘሎ ማሕበራዊ ኣገልግሎት ተጠቀምቲ ይኾኑ ኣለዉ ዶ ካልእ ትረፍሲ ኣብ ብዙሕ ቦታታት ቀረብ ኤሌክትሪክን መጓዓዝያን እኳ ብምልኣት ክወላድ ኣይተኸኣለን ዘሎ ኣብ ገሊኡ ኸኣ እሞ ፀርግያ እውን ክትረኽበሉ ዝከኣል ኣይኮነን ናብዞም ሕብረተሰብ ብኸመይ ክትበፅሕ ትኽእል ጥራይ ዘይኮነ ንዑ ተምሃሩ ክትብሎም ዝከኣል ብኸመይ ኸ ስታፊኻ ኣረጋጊፅካ ኣብ ምፍጣር ሃገራዊ ሃብቲ ተኻፈልቲ ክትገብሮም ዝከኣል ኣብዚ ሕብረተሰብ ብሰንኪ ቋንቋን ካልኦት መፍለይ ሓፁራትን ዝፍጠር ምርሓቕ ክነቀራርብ ክንፈትሕን ኣገዳስነቱ ዕዙዝ ይገብሮ ብኸመይ ኸ ንኹሉ ዜጋ ብመዓርነት ክተሳተፍን ተጠቃሚ ክትገብርን ትኽእል ብቐንዱ ኸኣ ነቶም ተገሊሎም ዘለዉ ዜጋታት ብኸመይ ኸ
መሰላቶም ክትሕሉ ትኽእል ተግባራዊ ብዝኾነ መግለጺ ኣብ ሓደ ሃገር ዝህሉ መሰላት ናብ ኩሉ ዜጋ ብማዕረ ይባጻሓሉ ኢልካ ክትዛረብ ዝከኣል ኣይኮነን ገሊኦም እኹል ቀረብ ዝስተማይ ተወሓሰሎም ኣይኮኑን ገሊኦም በተዘማዲ ሙሉእ ክበሃል ዝከኣል ጥዕናዊ ቀረባት ዝረኽቡ ይኮኑን መወከሲ ሆስፒታላት ኣብ ከተማታት ጥራዮም ተወሲኖም ዝርከቡ እዚ ሓደ ካብ ቀንዲ ኩነት መስርሕ ምህናፅ ሃገር እዩ ከቢድ ብድኸውን እዩ ቅድሚ ናብ ኢንዱስትሪያዊ ቁጠባ ምስጋርና ድማ ግድነት ክንፈትሖ ኣለና ሰብ ኣብ መሰረታዊ ቀረባት ክደፋፋእ እንከሎ ብዛዕባ ምህናፅ ውቅባትን በረኽትን ህንፃታት ምዝራብ ትርጉም ዝህብ ኣይኮነን ዝበዝሐ ክፋል ካብ ህዝብና ኣብ ትምህርቲ ጥዕናዊ ኣገልግሎት ቀረብ ማይ ፀዓትን መጓዓዝያን ሩኡይ ሕፅረት ኣለዎ ካብ 30 ክሳብ 50 ሚእታዊት ካብ ጠቕላላ ብዙሕ ህዝብና ኣካል ዝፀገም እዩ ኣብ መንጎ ስኡናትን ርኽባትን ሩኡይ ፍልሊ ናይ መነባብሮ ኣሎ ገሊኦም ፖሊሲታትና እምበኣር ዝያዳ ኣድማዓትን ንምግባሮም ከም እንደገና ንኽልሶም ኣለና ኩሎም ፖሊሲታትና ኣብ ክንዲ ደረቕ ዝኾኑ ተዓፃፀፍትን ኣድማዕትን ክኾኑ ኣብ ንጡፍ ፃዕርታት ንርከብ ንብሙልኡቲ ውፅኢት እዞም ፖሊሲታት ዝኾኑ ንጥፈታት ደጋጊምና ክንግምግሞም ጉቢኡ ሽዑ ነቲ ውህሉል ተመክሮ ናብ ፖሊሲ ክነሰጋግሮ ንኽእል ማለት እዩ እዚ ጉዳይ ኣጻብዕትና ናብ ግዳም ጥራይ እናዋጣወጠሉ ጉዳይ ኣይኮነን ግዳማዊ ጸቕጥታት ከም ምኽንያት ምድርዳር ቅቡል ኣይኮነን ሕጂ ዘለናዮ ኩነታት መደባትና ክንገብር ዓቕምታት እናሃንጸሉ ናይ ምስጋር መድረኽ እዩ ብተወሳኺ ንጽላት ዕድና ከም ኣብነት ክንዛረበሉ ንኽእል ቀንዲ ምንጪ ሃብቲ ናይዚ ሃገር ክበሃል ዝከኣል ጽላት ዕድና እዩ ነቶም ካብዚ ጽላት ዝኽዕበቱ ረብሓታት ብኸመይና ናብ ካልኦት ጽላታት ንምሕጋዝ ክንጥቀመሉ ንኽእል ቀዳምነትና ኣነጺርና ጸጋታትና ክንውድብ ኣገዳሲ እዩ ኣብ መወዳእታ ክርድአና ዘለዎ ኸዓ ትምህርቲ ናይ ሎምን ጽባሕን ወፍሪ እዩ ካብ ዕንጋሎት ቁጠባ ተሰጋጊርና ሓያል ቁጠባ ክንሃንጽን ናብ ብልጽግና ክንሰጋገርን እንተ ደኣ ኮይንና ኣብ ትምህርታዊ ወፍሪ ብኣተክሮ ክንሰርሕ የድሊ እቲ ምንታይ ኣብ መዳይ ምዕባለ እቲ እንኩ ኣራባሕ ባእታ ትምህርቲ ጥራይ ስለ ዝኾነ ብዛዕባ ጥዕና ጥቂስካ ጸኒሕካ ሕቡራት ሃገራት ኣብ 2000 ዓመተ ምህረት ሸቶታት ዘላቒ ምዕባለ 2015 ምንዳፉ ዝፍለጥ እዩ እዚ ኮይኑ ከብቅዕ እዞም ሸቶታት ዛጊት ናብ ጋህዲ ኣይተለወጡን ሃገራት ክበጽሖም ይኹን ከተግብሮም ዛጊት ኣይከኣለን ኣብዚ መዳይ ኣብ ኣፍሪቃ ብተዛማዲ ውሱን ምዕባለታት ኣሎ ይበሃል ኤርትራ ግን ዝተፈለየት ሃገር እያ ዝተፈለየት ዘብለኻ ምስ ውሱናት ሃገራት ጀሚርካ ንዝበዝሖ ሸቶታት ክትበጽሖም ምብቃዓ እዩ ኣብ መዳይ ጥዕና ኣብ ምንታይ ደረጃ ኢኹም ዘለኹም ጽላት ጥዕና ልክዕ ከም ጽላት ትምህርቲ ናይ ቀዳምነትና እዩ ጥዕና መሰረታዊ እዩ ንኹሉ ዜጋ ኸዓ ኣገዳሲ እዩ ዓሶ ብኸመይ ትቃለሶ ሚኒስትሪ ጥዕና ነዚ ሕቶ ብግቡእ ክምልሶ ጥራይ ዘይኮነ ግቡእ ኣገባባት ክኽተል ኣለዎ ኣብ ርሑቕ ከባቢታት ዘለዉ ካብ ብዙሕ መሰላት ተገሊሎም ዘለዉ ዜጋታት እንታይ ዘገድስ ብዙሕ ዘይክርድኦም ይኽእል እዩ ነዚ ንምፍታሕ ቀንዲ ተጠቀምቲ ንጡፍ ጥዕና ኣገልግሎት ምግባሮም ይጽንሓለይ ዘይበሃሉ ዕማም እዩ ምኽንያቱ ንሳቶም እዮም ግዳያት ዓሶ ቲብን ካልኦት ለብዕታትን ዝኾኑ ዘለዉ ስለዚ ብኸመዮም ኣብ ምውህላል ሃብቲ ሃናፂ ኣበርክቶ ክጻወቱ ዝኽእሉ ጥዕና ኣብ ኩሉ ቦታታት ናይ ማሕበራዊ ኣገልግሎት ጉዳይ ጥራይ ዘይኮነ እንተላይ ናይ ቀዳምነት ሕቶ እዩ ኣብ ኤርትራ ኣበየናይ ከባቢ እንታይ ኣገልግሎት ንገብር ድማ ንጹር ዝኾነ ኣገባብ ክንክተል የድሊ ከተማታት ዲና ክነቐድም ዘለናስ ዋላስ ርሑቕ ገጠራት ንጹር መረዳእታ ክህልወና ኣለዎ ኣብ እዋን ሓርነታዊ ቃልሲ ዝነበረ ዕዉት ተመክሮ ዓብ ምህሮ ክቕሰመሉ ይኽእል እዩ ኣብቲ እዋን ኣጋር ዶክተር ኢልና እንጽውዖ ዝነበርና ኣብቲ እዋን በፂሕናያ ዝነበርና ደረጃ ናይ ጥዕና ኣገልግሎት ሓደ ካብ ኣደነቕቲ ተመክሮታት እዩ ነይሩ በቶም ኪላታት ሕክምና ዝካየድ ዝነበረ ሕክምናዊ ንጥፈታት ኣገራሚ እዩ ነይሩ ዶክተራት ምስ ቁንጣሮ ሕክምናዊ መሳርሒታቶም ናብ ርሑቕ ከባቢታት ብቐጥታ ብምኻድ ሕክምናዊ ኣገልግሎት ይህቡ እቶም ጉጅለታት ናይ ኣጋር ሓኪም ኣብቶም ኤሌክትሪካዊ ኣገልግሎት ጸርግያን ካልእ ኣገልግሎትን ዘይነበሮም ከባቢታት ብምኻድ ኣገልግሎት ይህቡ ሚኒስትሪ ጥዕና ከም ትካል ቅድሚ ምምጽኡ ንሳቶም እዮም ነይሮም ማእከል ናይ ኩሉ ጥዕና ኣገልግሎት ድሕሪ ናጽነት ግን እቲ ተመክሮ ከምቲ ዝግባእ ኣይቀጽለን ኣጋር ሕክምና ዝበሃል ጠፊኡ ሎሚ ነፃ ኢና ዘለና ስለ ዝኾነ ብዙሕ ሆስፒታላት ማእከላት ጥዕናን ክሊኒካትን ክንሃንጽ በቕዒና ኣለና ካብቲ ዝበጽሐካዮ ምቕጻል ዝብል ኣምር ጎሲናዮ ሎሚ ግን ናብኡ ንምለስ ኣለና ብመንገዲ ኣጋር ሓኪም ኣቢልና እነካይዶ ዝነበርና ንጥፈታት ምትዕራይ ጌርና ከም እንደገና ክነበራብሮ ኣለና ኣጋር ሓኪም ከዓ ሙሉእ ሕክምናዊ ዕጥቅታት ክነዋልደሉ ይግባእ ንዝበዝሐ ክፋል ህዝብና ከዓ ኣገልግሎት ጥዕና ተበጻሕነቱ ክረጋገጽ ኣለዎ ኤድስ ቲቢ
ዓሶን ካልኦት ተለባዓት ሕማማትን ብሳላ ኣበርክቶኦም ክግትኡ ተኻኢሉ ኣሎ ብኸመይ እዚ ንጥፈታት ዕውት ክኸውን ክኢሉ ሓድሽ ሙህ ዘይኮነን ኣብ ብረታዊ ቃልሲ ዝማዕበለ ውርሻ እዩ ኣብ ሰሜናዊ ምዕራብ ዘሎ ሕብረተሰብ ዛጊት ብዙሕ ጥዕና ብድሆታት ዘለዎም እዩ ንኣብነት ወሲባዊ ሕማማት ገና መሊኡ ይጠፍአን ኣጋር ሓኪም ነዚ ሽግራት ኣብ ምፍዋስ ልዑል ትጥቢት ይግበረሎም ሆስፒታላትና ተመሓይሽ እዩ ግን ከዓ እኹል ዓቕሚ ሰብ ኣለዎም ዶ ኣብ ኩሉ ቦታታት ክሊኒካትን ማእከል ጥዕናን ንዝርግሕ ዶለና ኣብ እዋን ብረታዊ ቃልሲ ዝነበረ ንጥፈታት ሕክምና ኣገልግሎት ኣጋር ሕክምና ብክሊኒካትን ሆስፒታልን ከም ዝትካእ ምግባር ዓብ ጌጋ ፈጺምና ካብ ሕሉፍ ተመክሮ ተማሂርና ኣጋር ዶክተራት ከም እንደገና ኣብ መስርሕ ከም ዝስለፉ ጌርና ንኣብነት ለብዒ ኮቪድ-19 ብዘያበርክቶ ናይዞም ዶክተራት ዝኾነ ነገር ክግበር ኣይምተኻኣለን ኣብ ወፃኢ ዝነብሩ ስነፍልጠኛታት ዜጋታትና ኣበርክቶም ኣቕሊልካ ዝርአ ኣይኮነን ብቁጥሪ ውሕዳት ክንሶም ካብ ቁጥሮም ዝዓቢ ኣበርክቶ ስለ ዝገብሩ መጎስ ዝግብኦም እዮም ንሕና ከም ናይ ኤውሮጳን ኣሜሪካን ስልጡን ክበሃል ዝከኣል ምርምራዊ ማእከላት ኣይሃነፅናን ዝወጠናዮ ምርምራት ካብ ምግባር ግን ፍጹም ኣይንግደብን እቶም ነዚ ሕፅረት ዝሽፍኑልና ድማ ኣብ ወፃኢ ሃገራት ዝርከቡ ዜጋታትና እዮም ቀንዲ ሸቶና ኣብ ሙሉእ ሃገር ብቑዕን ካብ ክፍሊት ነፃ ዝኾነ ኣገልግሎት ጥዕና ምውዳድ እዩ እዚ ናይ ስምዒት ዘይኮነ ናይ መሰል ሕቶ እዩ ኩሉ ኤርትራዊ ተጠቃሚ ክኸውን ከይተሓለልና ክንሰርሕ የድሊ ኣብ ኣዋጅ ሰብኣዊ መሰላት ዝርከቡን እዩ ጥዕናዊ ትምህርታውን መሰላት ማለት እዩ ንሱ ምዃኑ ተኣዋጅ ከይተዘንግዐ ብዙሓት ሃገራት ግና ብተግባር ክስዕብዎ ኣይረኣያን ነዘን ትካላት ክንቃለሰን ኣይኮናን ንቃለሰን እውን የለናን ነቲ ኣብ ባይታ ዘሎ ሓቅታት ዝዕፍና ዘለዋ ትካላት እየን ካብ ህዝባዊ ርክባትን ምስሓብ ኣተኩረን ወፃኢ ዝኾነ ሃናፂ ኣበርክቶ ዘለዎን ኣይኮናን ክውንነት ክቕይራ እንታይ ይገብራ ኣለዋ ብዛዕባ ሓቅን ክውንነትን እስከ ንዛረብ ትካላት ሕቡራት ሃገራት ዝለመሳ ትካላት እየን ካብ ህዝባዊ ርክባት ወፃኢ ኣብ ባይታ እዚ ክበሃል ዝከኣል ሃናፂ ኣበርክቶ ዘለዎን ኣይኮናን ምዕራፍ 6 ቃልሲ ኣንጻር ፕሮፓጋንዳ ኣብ መንጎ መንግስትን ህዝብን ዘሎ ፍልልያት ንምግላጽ እትጥቀመሉ ሜላ ተገንዚበዮ ኣለኹ እቲ ዘሎ ኣቃውማ ድማ ተረዲአዮ ኣለኹ ኣብ ኤውሮጳ ዘሎ ኣገባብ ግን ካብ ዝናትኩም ኣዝዩ ዝተፈለየ እዩ ዜጋታት ግዳያት ፕሮፓጋንዳዊ ማሽናት መንግስታት እዮም ንኣብነት ንቃልሲ ህዝቢ ፍልስጤም ከም ጉጉይን ሓደገኛን ገይሮም ይርድእዎ ኣንጻርቲ ኣብ ማሊ ቡርኪና ፋሶን ኒጀርን ዘሎ ጸረ መግዛእታዊ ምንቅስቓሳት ኣንጻር ፈረንሳ ስለ ዝኾነ ጥራይ ብመትከል ይቃወምዎ ፕሮፓጋንዳ ዓብ ጸገም ኮይኑ ዘሎ ህዝብታት ኤውሮጳ ዕድመ ንጸጋታት ኣፍሪቃን ማእከላይ ምብራቕን ቶም ዝበዝሑ ጽቡቕ ናብራ ዘለዎም እዮም ንሱ ኸኣ ንብዙሓት የደናግሮም እዩ ብኸመይና ህዝብታት እቲ ወድዓዊ ሓበሬታ ክረኽቡ ክንገብር ንኽእል ኣብ ሰሜን ዘለዉ ህዝብታት ኣንጻርቶም ቁንጣሮ መደናገርቲ ልሂቓን ዶ ክብል ኣይግባእን ዶ ኣገዳስ ነጥቢ ኸልዒልካ ዘለኻ ኤውሮጳን ኣሜሪካን ካብ ዝጸገም ወፃዮም ኢልካ ምሕሳብ ዓብ ጌጋ እዩ ክትፈላልዮም ዝከኣል ኣይኮነን ናይ ህዝብታት ኤውሮጳ ብድሆታት ከዓ እሞ ሕልፍ ዝበለ እዩ ቀጠብኦም ገና ይማዕበለን ኣሜሪካ ከዓ ንሕና ዝሓየለ ቁጠባ ኣሎና ዝብል መረዳእታ ዘለዎም እዩ ባዕሎም ዝሃንደስቦ ቁጠባዊ ስርሒታት ማለት እዩ ፈረንሳ ዩክሬንን ዝጥቀማሉ ፀዓት ካብ ኒክሌሳዊ ባእታታት ዝምንጭ እዩ ፈረንሳውያን ናይ ፀዓት ሕጥረት ፍጹም ሪኦም ኣይፈልጡን እቲ ዝጥቀሙሉ ዘለዎ ፀጋታት ግን ካበይ ዝምንጩ ከምዚ ኢሉ ዝሓቲ ሰብ ኣይትረክብን ኢኻ ህዝብታት ኣብ ካልእ ኹነት ዝነብር ዘሎ ብዘይ ናይ ጥዕና ትምህርትን ካልኦት ኣገልግሎትን ማለት እዩ ዕድላት ዝበሃል የብሎምን ዜጋታት ፈረንሳ ብዛዕባ መንግስቶም ንጹር ስእሊ ዘለዎም ኣይኮኑን ኣብ ሃገሮም እንታይ ዝኸይ ዘሎ ብዙሕ ዝርድኦም ኣይመስሉን ቁጠባ ኣለዎም ድዩ ዳህሳስ ክትገብር ትኽእል ኢኻ ንምንታዮም ናብ ኢራን ብምኻድ ብዋጋ ኢራናውያን መካይን ንምፍራይ ዝቀዳደሙ ዘለዉ ንምንታዮም ናብ ብዙሕ ከባቢታት ዓለም በስም ቁጠባ ኮለል ዝብሉ ዘለዉ ንምንታየን ኣብ ኤውሮጳ ዝመደበረን ንግዳውያን ትካላት ንብዙሓት ህዝብታት ዋጋ ዘኽፍላ ዘለዋ ርእሰ ማላዊ ቁጠባዊ ስርዓት ኣበየ ቦታታት ዝርከብ ሕሱር ቀረባት ይኽጥቀም ዝደሊ ኣሳልጦ ይፍጠረሎም ግን ከዓ ኣጋባባቶም ካብ ጥቕሚ ወፃኢ ዝኾነሉ መድረኽ ተበፅሑ ኣብ ኤውሮጳ ብሉፅ መነባብረሎ ዝብል ናይ ፕሮፓጋንዳ መናፍሕ ንኽዘርግሑ ዝጥቀሙሉ ጸጋታት ካበይ ዝመፀ እዩ ሓደ ተራ ኣፍሪቃውን ተራ ፈረንሳውን ዘለዎም ናይ ናብራ ፍልልይ እስከ ይርአ ኣብ መንጎ
ኣፍሪቃውን ፈረንሳውን ናይ 4 ዕፅፊ ናይ ናብራ ፍልሊ ኣሎ እቲ ጸጋታት ናይ ፈረንሳ ኢጣልያ ጀርመን ወይ እንግሊዝ ዘይኮነ ካብ ከርሲ ኣህጉር ኣፍሪቃን ካልኦት ሃገራትን ዝጓረት እዩ ነዚ ኹንነት ብኸመይ ንርድኦን ንትንትኖን ናይ ፈረንሳ ኢንዱስትሪታት ኣበይ ኣለዋ ዳህሳስ ክትገብር ትኽእል ኢኻ ዓያይ ዓቕሚ ሰብ ኣበይ ኣሎ ዝጥቀማሉ ጥረ ነገራት ካበይ ይመጽእ ፍርያትን ኣበይ ዝዝርጋሕ ሽዑ ናባኻ ቀሪቦም ምስ ክውንነት ፍጹም ዘይዛመድ መግለጺታት ይህቡኻ ንሱ ድማ ምርጫ ይገበርካን መላኺኻ ዴሞክራሲ የብልካን ይብሉኻ እቲ ሓቂ ግን ብኣንጻር እዩ ንሳቶም እዮም ኣንጻር ገስጋሲ ስነ ሓሳብ ህዝብታት ክቃለሱ ጸኒሖም ሎሚ እውን እንተኾነ ኣብ ልቢ ነውስ ወከፍ ሰብ ኣደናጋሪ ሰበኻታት ኣንጻር ገስጋሲ ስነ ሓሳባት ይኽተሉ ኣለዉ ብተደጋጋሚ እዩ ዝካየድ ከም ውፅኢት ናይዚ ኸዓ ኣብ ኤውሮጳ ብዛዕባ ማሕበርነት ይኹን ካልኦት ገስገስቲ ስነ ሓሳብ ምዝራብ ነውሪ ኮይኑ ዘሎ እዚ ናይ ዝሓለፈ 2 ዓመታት ተሞክሮ ኣብ ሃገራት ኤውሮጳ እዩ ብኹልነት ክንዛረብ እንተኾይና ብዛዕባ የማናዊ ኣተሓሳስባ ምዝራብ እዩ ከም ነውሪ ክውሰድ ዝግብኦ ኣብ ኤውሮጳ ዘሎ ኹልነት ንሱ እዩ እቲ ጉዳይ ናይ ምድጋምን ምሲጣንን ዳእምበር ናይ ስነ ሞጎት ኣይኮነን ኣብ ክንዲ ኣብ ትሕዝቶታት ምክታዕ ኣብ ምጽላምን ምሲጣንን ዘተኮረ ጸወታ እዩ ዘሎ ዓቢ ናይ መራኸቢ ብዙሃን ማሽን ዘወሃህዶ እዩ ኣብ ነፍሲ ወከፍ ዕለት ንስኻትኩም ስኑፋት ኢኹም ንሕና ኤውሮጳውያን ግና ዝሓሽና ኢና ዝብል መልእኽቲ ትቕበል ናይ ብልሒ መዐቀኒ ስርዓት ወይ IQ ከዳልው እንከለዉ ካብ ተመሳሳሊ ድርኺት እዮም ተበጊሶም IQ ዝኾነ ስነ ፍልጠታዊ መዐቀኒ ክርከበሉ ዘይከኣል ናይ ተዋስኦ ስርዓተ ምዘና እዩ ሓደ ሰብ ካብ ዝኾነ ካልእ ሰብ ዝበልጽ ኣይኮነን ወይ ከዓ ዓቕሚ ናይ ኩሉ ሰብ ተመሳሳሊ እዩ ጻዕዳ ዲኻ ዋላ ክርስቲያን ዲኻ ኣገዳሲ ይኮነን IQ ምስ ሰብኣውነት ዝኾነ ዘተሓዝ ነገር ዘለዎ ኣይኮነን ኩልና ሰባት ኢና ነዚ ክትቅበሎ ኣለካ ንስርዓተ ምዘና ብልሒ ወይ ድማ IQ ንፈለማ እዋን ዝተጠቀመሉ ስርዓት ናዚ እዩ ቀንዲ ዕላምኡ ኸዓ ሰባት ዝተፈላለየ ዘርኢ ምዃኖም ንምጉስጓስ ዝወጠነ እዩ ነይሩ ሎሚ ኸዓ ከም ቀንዲ መዐቀኒ ብልሒ ደቂ ሰባት ተቖፂሩ ከም ስነ ፍልጠት ተቐቢሎሞን ኣሚኖሞን ይርከቡ ብኸምዚ ኸዓ ኣእምሮ ባህርያትን እምነትን ይሙዝሙዙን የደናግሩን ኣለዉ ናዚ ጥራይ ኣይኮኑን ከምኡ ዝገበሩ ናይ ዘመናት መግዛእታዊ ስርዓትን ጊላነት እውን ቀንዲ ኣተኩርኡ ኣብዚ ኣገባብ ዝተመርኮሰ እዩ ነይሩ ጸሊም ሕብሪ ቆርበት ዘለዎም ሰባት ብፍጥረቶም ድኹማት እዮም ዝብል ምህሮ ኣብ ካቶሊካዊ ኣብያተ ትምህርቲ ጁሳይት ተማሂረ ፈልጤ ኣብ ከምዚ ዓይነት ምህሮ ኸዓ ብብዝሒ ስለ ዝደጋገም ኣብ ኣእምሮ ነፍሲ ወከፍ ኤውሮጳዊ ሰፊሩ ንረኽቦ ጸኒሖም ከዓ ኣእምሮ ንእሽተይ ይኽብሉ ክሰምዕ ኢኻ ወይ ከዓ ጸለምቲ ሰባት ዓብ ልቢ ዓበይቲ ሰናብኡን ጭዋዳታትን ኣለዎም ክብሉኻ እዮም ካብ ናይ ካልኦት ዝዓበየ ማለት እዩ እዚ ክእመን ዘይከኣል እዩ ትርጉም ዘይብሉ ኢልካ ከይትነጥሮ ኸዓ ብብዝሒ ስለ ዝደጋገም ዳርጋ ናብ ሓቂ ተለዊጡስ ብብዙሓት ሰባት ተቐባልነት ረኺቡ እዩ ዝኾነ ይኹን ሰብ ክደናገር ዝኽእል እዩ ሰባት ካብ ዝኹንነት ክወፁ ክኽእሉ ኣለዎም ሰብ ክቡር ፍጥረት እዩ ዝኾነ ይኹን ጸሊም ድዩ ጻዕዳ ብዘይገድስ ሰብ ስለ ዝኾነ ጥራይ ክቡር እዩ ዝተፈለየ ዓሌት ወይ ሕብሪ ቀርቦት ስለ ዝወነንካ ኣነ ዝበላሕኩ ሰበየ ዝብል ርእሰ እምነት እንተ ደኣ ጥሪኻ እዚ ምስ ዕብዳን ዝቝጸር እዩ እዚ ኣተሓሳስባ ኣብ ኣሜሪካን ኤውሮጳን ንነዊሕ ዘመናት ክስበኸሉ ስለ ጸንሐ ሰፊሕ ተቐባልነት ረኺቡ እዩ ብዛዕባ እዚ ዙንቡዕ ክውንነት ገለ ክግበር ኣገዳሲ እዩ ብፍላይ ከዓ ኣብ ኣሜሪካን ኤውሮጳን ማለት እየ ኣብ ሓንቲ መዓልቲ ክልወጥ እቲ ጽበየ መረዳእታ ኣይኮነን ነዚ ተቐቢልካ ጻዓርታትካ ክትዕቢ ኣገዳሲ እዩ ሎሚ ንስኻትኩም ኤውሮጳውያን ኣሜሪካውያን ማለት እየ ሓደ ቀጽራዊ ስርዓት ክትምስሩ ትደልዩ እንተ ደኣ ሃሊኹም ምስ ሩስያ ቻይና ከምኡ ድማ ምስ ማሕበርነትን ገስጋሲ ስነ ሓሳባትን ዝተኣሳሰር ኩሉ ነገር ክተሰይጥንዎን ፍንፉን ክትገብርዎን ኣለኩም ሽዑ ኩሎም ዘርብሑኹም ነገራት ባይታ ተመቻችእሎምን መኽሰብ ዝረኽቡ ዘበሉ ድማ ብቐሊሉ ኣብቲ ውሁብ ስርዓት ትውድዎ ናታትኩም ናይ ፕሮፓጋንዳ ማሽናት ብዓይነቱን ስፍሓቱን ፍልይ ዝበለ እዩ ኣብ ዕላምኡ ዘእትዎ ነገር ከምዊ ዝበሎ መግለፂታት የውፅኣሉ ኣብ ኩሉ ደረጃታት ማለት እዩ እምበኣርከ ኣብ ውጊእና ዘለና ክንብል ንኽእል ስለዚ ብኸምዚ ክቕጽል ዝከኣል ኣይኮነን ሎሚ ምስሊ ሓበሬታን ሓሳባትን ምቅላስ ኣገዳስነቱ ክሳብ ክንደይ ኢልካ ትሓስብ ካብ ዝኾነ እዋን ላዕሊ ኣገዳስነት ሓበሬታን ሓሳባትን ወሳንነቱ ዕዙዝ እዩ ሎሚ ሰባት ሓቀኛ ሓበሬታ እንከይሃለዎም ብኸመይ ወድዓዊ ፈርዲ ክህቡ ይኽእሉ እቲ ቀጻሊ ስትራቴጂ ብቑዕ ሓበሬታት ምምዕራብ ጥራይ ክኸውን ኣለዎ ኩሉ ውሳነታት ኣብ ቁኑዕ ሓበሬታ ዝተመርኮሰ ክኸውን ኣገዳሲ እዩ
ኣብ ኣፍሪቃ ዘሎ ኣተሓዛ ሰብኣዊ ክትብሎ ዝከኣል ኣይኮነን ናይ ነብሰ ምትሓት ስምዒታት ኣፍሪቃውያን ብሰንኪ መግዛእትን ፕሮፓጋንዳን ጥራይ ዝሰዓበ ምባል ቅቡል ኣይኮነን ብዙሓት ኣፍሪቃውያን ትሑታት ምዃኖም ይቕበልዎ እዮም እዚ ናይ ነብሰ ምትሓት ስምዒታት ድማ ንብዙሕ በደላት ኣቃሊዕዎም እዩ ንሓደ ታሪኻዊ ተመክሮ ከም ኣብነት ክንዛረበሉ ዝከኣል መስለኒ ኣብ ሃገርና ኤርትራ ኣብ ቀርኒ ኣፍሪቃ ዝበለፀ ዝበሃል ፋብሪካ ጥርሙዝ ተተኺሉ ነይሩ ድሕሪ ካልኣይ ውግእ ዓለም ዝተተኽለ እዩ እንግሊዛውያን ናብ ኤርትራ ምስ መፁ ነዚ ፋብሪካ ናብ ዘይነበረ መሊሶሞ ጥራይ ዘይኮነ ነቶም ናይ ዓሰርተታት ዓመታት ተመክሮ ዝነበሮም ሰራሕተኛታት ናብ ኬንያ ግዒዞሞም እቶም ኤርትራውያን ሰራሕተኛታት ናብ ኬንያ ምስ በፅሑ ሓደ ኣገራሚ ነገር ተዓዘቡ ንሱ ከዓ ጸለምቲ ሰባትን ኣኽላባትን ናብ ኣባይቲ ምግብን መስተን ከኣትዉ ፍቑድ ዘይምንባር እዩ ነዚ ዓሌታዊ ውርደትን ተነፅሎን ክፃወርዎ ዘይከኣሉ ኤርትራውያን ሰራሕተኛታት ፋብሪካ ጥርሙዝ ከዓ ሓደ ወግዓዊ ጥርዓን ናብ መንግስቲ እንግሊዝ ኣቕረቡ ንሱ ከዓ ናብ ኤርትራ ክምለሱ ዝሓትት ነበረ መንግስቲ እንግሊዝ እምበኣር ኤርትራውያን ጥራይ ኣብ እንዳባራትን ኣብያተ ምግብን ክግልገሉ ኣፍቀደ ንበይኖም ከዓ ፍሉይ መእተዊ ወረቐት ኣዳለውሎም ጸለምቲ ኤርትራውያን ኣብ እንዳባራትን ኣብያተ ምግብን ከኣትዉ ኣብ ጎኒ ጸዓዱ ክበልዑን ክሰትዩን ዝተዓዘቡ ኬንያውያን ብልቢ ተደነቑ በዚ ተዳፋፊኦም ከዓ ተመሳሳሊ መሰል ክፍቀደሎም ጎነፃዊ ምንቅስቓስ ኣበገሱ እቲ ናዕቢ ከዓ ናብ ብዙሕ ቦታታት ኣስፋሕፊሑ ቅድሚ ኤርትራውያን ናብ ኬንያ ምምፅኦም ብዙሓት ኬንያውያን ነብሶም ከም ትሑታትን ድኹማትን እዮም ዝርድእዋ ነይሮም ብኻልእ ኣባህላ እቲ ኣትሒትካ ናይ ምርኣይ ፀገማት ካብ ገዛእቲ ጥራይ ዝነቅል ዘይኮነስ ካብቶም ተገዛእቲ እውን ሓያል ደገፍ ዝነበሮ እዩ ኣንጻር ዓሌታዊ ኣድለዎ ክትቃለስ ትኽእል ኢኻ ንመሰልካ ድማ ደው ክትብል ኣለካ ኣብ ኤውሮጳን ኣሜሪካን ሰባት ካብ ዓንኬል ናይ ነብሰ ምትሓት ክወፁ ክኽእሉ ኣለዎም ዛጊት ብዙሓት ሰባት ጸለምቲ ሰባት ከም ትሑት ደረጃ ብልሒ ዘለዎም ገይሮም ዝርድእዎም ኣለዎም እዚ መረዳእታ ዓሚቕ ሰረት ዘለዎ እዩ ብኸመዩ ሓደ ጻዕዳ ሕብሪ ዘለዎ ሰብ ኣንጻር ጸሊም ሕብሪ ዘለዎ ሰብ ከምዚ ዝኣመሰለ ዝንቡዕ መረዳእታ ክፈጥር ክኢሉ ኣብ ኣሜሪካ ዝነበሩ ቀያሕቲ ህንዳውያን ኣበይ ሃጠሙ ቀያሕቲ ህንዳውያን እምቢ ስለ ዝበልዮም ካብታ ካብ ኣቦታቶም ዝወረስዋ ምድሪ ጸኒቶም እቶም ነዚ ዝገበሩ ከዓ እዞም ሎሚ ፈራዶ ዘለዎ እዩ ኣብ ካናዳ ዝነበሩ ኣቦርጅናውያን ቆልዑ ንምንታይ ጸኒቶም ዝተኻየደ ምጽናት ዓሌት ንምንታዩ ብስም ካቶሊካዊት ቤተክርስትያን ክጓሃር ተገይሩ ገዛእቲ ከስፋሕፍሑን ክዘምቱን ምእንቲ ደቂ መሬት ከም ዝጸንቱ ተገይሩ እዚ ሎሚ ዝስበኸሉ ዘሎ ናይ ልዕልና ስብከት ክንቃለስ ምእንቲ ነዚ ታሪኻዊ ሓቂ ክንኩልዖ ኣገዳሲ እዩ እቲ ናይ መጀመርያ ሓርነት ቁኑዕ ሓበሬታ ብምእካብ ዝግበር ናይ ኣእምሮ ሓርነት ኢልካ ንጸኒሕካ ናይ ባህልታትን ክብርታትን ቁኑዕ ሓበሬታ ማለት እዩ ብዛዕባቶም ብሰንኪ ኩናትን ሓድግታት ኩናትን ካብ ሃገር ዝወፁ ኤርትራውያን ዲያስፖራ ተዛሪብካ ነርካ እቶም ኣብ ኣሜሪካን ኤውሮጳን ዝቕመጡ ዘለዉ ማለት እዩ ምዚ ክንዛረበሉ ፀናሕና ንጥብታት ብምትእስሳር ኣበርክቶኦም እንታይ እዩ ኣብ ዘመነ ናይ ሓበሬታ ኩናትን ኣብ ዝሓድሽ ዓለማዊ ስርዓትን ብቐንዱ ድማ ኣብ ኣሰላልፋታት ሰሜኑን ደቡብን ከበርክቱ ምእንቲ እንታይ መልእኽቲ ተመሓላልፈሎም ምስ ኩሉ ድኻማትና ተራ ወፃእ ዝነብሩ ዜጋታትና ኣብ መስርሕ ምህናፅ ሃገር ኣናኣይስካ ዝረአ ጉዳይ ኣይኮነን ሓርበኛታት እዮም ከምኡ ስለ ዝኾኑ ድማ ንብዙሕ ዕንቅፋታት ተቓሊዖም ጸኒሖም ዜጋታትና ኣብ ኣሜሪካ ኤውሮጳ ኣፍሪቃን ላቲን ኣሜሪካን ኣብ ስሩዕ ምክትታል ማሕበራት ስለያ CIA M16 ወዘተ ወዲቖም ጸኒሖምን ኣለውን ሃገርና መንግስትናን ስለ ዝበሉ ማለት እዩ ወላ እውን ካብዚ ኣብ ውሽጡ ዘሎ ዜጋ ዝለዓለ ክበሃል ዝከኣል ሃገራዊ ስምዒት ምውናኖም ንብዙሓት መንጸርጥሮ ዘትሕዞም እዩ ብስም ተቃውሞን ተጻብኦን ንኣሽቱ ናይ ተቃውሞ ጉጅለታት መጠን ኣልቦ ገንዘባዊ ሓገዛት ኣብ ዝሓለፈ 2 ዓመታት ክግበር ምጽንሑ ንፈልጥ ኢና ናይ እስራኤል ፈተነታት ተመክሮ 30,000 ኤርትራውያን ስደተኛታት ኣብዚ ክለዓል ዝኽእል እዩ እቲ ዕላማ ኤርትራውያን መንእሰያት ካብ ሃገሮም ብስግረዶብ ከም ዝወፁ ጌርካ ኣንጻር መንግስቲ ክውደቡን ናዕቢ ኸላዓሉን ዝዓለመ ሰፊሕ መደብ እዩ ነይሩ ቀንዲ ዋናታት ወደብቲ ምስ ማሕበራት ስለያ ምዕራብ ሓዊስካ ኣህግራውያን ናይ ገመን ማእከላት እዩ ሽዑ ናብ እስራኤል ምስ ኣተዉ ስለምንታይ ተሰዲዶም ሰፊሕ መዝገብ ይተሓዘሎም ብሰንኪ ፖለቲካዊ ምኽንያት ብቖንዲ ከዓ ብሰንኪ ምልኪ ካብ ሃገሮም ምውፃኦም ዝንቡዕ መደምደምታ ይወሃቦ ካብቲ ዘገርም ሓቂ ብመሰረት መጽናዕታት 86% ካብቶም ናብ እስራኤል ዝኣቶም መንእሰያት ቀንዲ ደረኺ ስደቶም ምምሕያሽ መነባብሮም ምዃኑ ይመሊሶም እዚ ውፅኢት ንሰበስልጣን እስራኤል ተስፋ ዘቑርፅ እዩ ዓቕሊ ጽበቶም ድማ
ኣብ መስርሕ ተረጋጊጹ ንኹሎም ግሒጦም ከውጽዎም አንቂዶም እዚ ክብል እንከለኹ ግን ተራን ደገፍን ስድራ ቤታት ኣብ ምትብባዕ ስደት ከናኣእ ስለ ዝደለኹ ይኮንኩን ኣብ ሳዋ ግቡእ ተዓሊም ረኺቦም ዝብል ምጉት ካብቶም ኣካታዕቲ ነጥብታት ምዃኑ ብቓላቶም ዝብልዎ እዩ ንሳዋ ከም መካነ ግዱድ ዕስክርና ይዛረቡላ ገፋሕ ቤት ማእሰርቲ ኸ ይብልዋ እዚ ክስታት ግን ብሳላ ኣበርክቶ ዜጋታትና ኣብ ወጻኢ ብኣግኡ ዝባርዓነ ሽጣራታት እዩ ክበሃል ዝከኣል እዩ ፋይናንሳዊ ኣበርክቶ ዲያስፖራ ኣብ ኩለን ሃገራት ዓለም ወሳንነቱ ዕዙዝ እዩ ንኣብነት ኣብ መላእ ዓለም ዝርከቡ ናይጀርያውያን ዓመታዊ ክሳዕ 22 ቢልዮን ዶላር ዝበጽሕ ገንዘባዊ ሓዋላ ናብ መበቆል ዓዶም ይልእኩ ዜጋታት ሊባኖስ ከዓ ክሳዕ 8 ቢልዮን ዶላር ዝበጽሕ ሓዋላ ክልእኹ ከለዉ ብዙሓት ሃገራት ነቲ ካብ ወጻኢ ሃገራት ዝነብሩ ዜጋታት ዝለኣኽ ገንዘብ ከም ኣካል ቀጠባዊ ፍታሕ ይጥምጦም ንምንታይን ብዙሓት ኤርትራውያን ስድራ ቤታት መንእሰያት ንኽስደዱ ዘተባብዓ እቲ ምኽንያት ኪኖ ሓዋላ መግለፂታት ክትረኽበሉ ዝከኣል ኣይኮነን ሓዋላ ፍታሕ እዩ ኣይኮንኩን ዝብል ዘለኹ ሃገራት ብቑዕ ዓቕሚ ሰብ ናብ ወጻኢ ሰሊደን ሓዋላ ሃንቀው ክብላ ዝድግፎ ኣይኮንኩን ብተመሳሳሊ መንግስቲ ኣሜሪካ ዜጋታት ናብ ሃገሮም ገንዘብ ከይልእኹ ዝኽልክል ፖሊስታት ኣጽዲቑ ይርከብ ሓዋላ በኣታቶም ነውር እዩ ብዙሓት ካብ ሃገራት ኤውሮጳ ድማ ተመሳሳሊ ስጉምቲ ወሲደን እየን ንምንታይን ግን ናብ ሃገራትን ዝነብሩ ዜጋታት ክሳዕ ክንድዚ ዝቃለሶም ኣብ ወጻኢ ሃገራት ዝነብሩ ዜጋታት ኣብ ናይ ሓበሬታ ቃልሲ ዝህልዎም ተራ እንታይ ክኸውን ኣለዎ ትብል እቲ ስራሕ ናይ ሚኒስትር ዜና ዘይምዃኑ ክረጋግጸልካ ፈቱ ቀንዲ መስርሕ ናይ ምልውዋጥ ሓበሬታ ከም ዓብ ክቁጠር ዝከኣል ማሕበራዊ መራኸቢታት እዩ ነውሲ ወከፍ ዜጋ ግቡእ ተርእዮ ክጻወት ኣገዳሲ እዩ ብፍላይ ከዓ እቶም ዝሓሸ ዕድላት ኣለዎም እንብሎም ኣብ ወጻኢ ዝርከቡ ዜጋታትና ዝበዝሑ ኣብ ኣሜሪካን ኤውሮጳን ዘለዉ ማሕበራት ስለያ ነቶም ብውልቆም ሓበሬታ ዝምእሩሩ ውልቀ ሰባት እዮም ግዳያ ዝገብሩ ሰባት ግርህ ኢሎም ናብ መጻወድያ መዳናገርቲ መራኸቢ ብዙሃን ይወድቁ እዚ ስርዓት እዩ ገርህኛሃት ግዳያ ዝገብር ናይ ምድንጋር ስርዓት ነዚ ክንቃለስ እንተደኣ ኮይና ትካላትን ሚኒስትርታትን ዘድልየና ኣይኮነን ማሕበራዊ ሚድያ ናይ ኩሉ ሰብ መሳተፊ ባይታ እዩ ጸላእትና ካብ ናትና ኣቃውማን ውዳብን ዝበለጸ ናይ ምዕብላህ ቁመና ዘለዎም ምዃኖም ንፈልጥ ኢና ህዝቢ ከደናግሩ ከም ዝኽእሉ ንፈልጥ ኢና ናይ ሎሚ ቃልሲ ናይ ሓበሬታ ቃልሲ እዩ ብግቡእ ክንዋጽኦ እንተደኣ ኮይና ድማ ስታፌና ክንዕዝዝ ኣገዳሲ እዩ ነውስ ወከፍ ተርእዮ ክጻወት ኣገዳሲ እዩ ኣብዚ ዕማም ብዙሓት ትኩራት መንእሰያት ርኢ ኣለኹ መምርሒ ከይተጸበዩ ብስም ድሕነት ሃገርን ህዝብን ዝቃለሱ ዘለዉ መንእሰያትና ንጸላእትና መንጸርጥሮ ኮይኖም ዘለዉ እዮም ምስሊ ሃገር ኣብ ምንጽብራቕ ተጻባኦታት ኣብ ምምካድ ድማ ዓብ ስራሕ ይሰርሑ ኣለዉ ድሕረ ጽሑፍ ፕረዚደንት ኢሳያስ ኣፈወርቂ ናይ ኤርትራ ዓብ ራእይ መላእ ኣፍሪቃ ዘለዎ ሰብ መሓመድ ሓሰን እዚ ዓሚቕን ሰፊሕን ቃለ ምሕትት ክቡር ፕረዚደንት ኢሳያስ ኣፈወርቂ ኣብ ልክዕ እዋኑ ተኻይዱ እዛ ውፅኢት ቃለ ምሕትት ዝኾነት መጽሓፍ ከዓ ኣብ ልክዕ እዋንያ ትሕተም ዘላ ሰለስተ ምኽንያታት ክንጠቅስ ንኽእል 1 ዓለምና ኣብ ቁልጡፍ ለውጢ ምህላዋ 2 ንቕሓት ኣፍሪቃውያን ምብርባሩ 3 ዞባ ቀርኒ ኣፍሪቃ ሰላም ሓድነትን ብልጽግናን ሃንቀው ኢሉ ዝጽበ ዘሎ ዞባ ምዃኑ ፕረዚደንት ኢሳያስ ኣፈወርቂ ካብቶም ኣብ ኣፍሪቃ ብህይወት ዘለዉ እቲ ኣዝዩ ኣገዳሲ መራሒ ሃገር እዩ ንዓይ ኤርትራ ተስፋ ሓርነት መላእ ኣፍሪቃውያን እያ እዚ ብመልክዕ መጽሓፍ ተሓቲሙ ዝርከብ ቃለ ምሕተቱ ድማ ኣብ ሕሉፍን ህልውን ተግባራቱ ዘለዉ ሰለስተ ዕላማታት ክንርዳእን ክንድግፍን ኣገዳሲ እዩ 1 ናጽነት ናይ ኤርትራ 2 ኣብ መንጎ ሃገራት ኣፍሪቃ ክህነጽ ዝድለ ሰላምን ምትሕጋዝን 3 ሓድነት ህዝብታት ኣፍሪቃ ናጽነት ኤርትራ ቃልሲ ህዝቢ ኤርትራ ኣብ 1961 ጀሚሩ ድሕሪ ናይ 30 ዓመታት ቃልሲ ኣብ 1991 ብናጽነት ኤርትራ ተዛዚሙ ሰውራ ኤርትራ ኣብ ሃገር ኣፍሪቃ ካብ ዝተኻየዱ ቃልስታት እቲ ዝነውሐ ቃልሲ እዩ ሎሚ ዘላ ኤርትራ ትሽዓተ ብሄራት ብሰላምን ምክብባርን ዝነብሩላ ሃይማኖታዊ ምክኣልን ምክብባርን ዝንጸባረቐላ ርግእቲ ሃገር እያ ምስ ኩሉ ብድሆታት ናይ ምንጻልን እገዳን ኤርትራ ዓበይቲ ዓወታት ኣብ ምጉንጻፍ ትርከብ ብኸመይ ዝኹሉ ዓወታት ክመጽእ ኺሉ እቲ ምስጢር ሓደ እዩ ንሱ ከዓ ኤርትራ ብርእሳ እተሓደር ናይ ርእሰ ምርኮሳ ሕመረት ኣብነት ዝኾነት ሃገር እያ ብዝኾነ ይኹን ግዳማዊ ሓይሊ
ክትእዘዝ እትፈቅድ ሃገር ኣይኮነትን ኣይክተፍቅድን ከያ ኣብ ዞባ ቀርኒ ኣፍሪቃ ዘለዉ ህዝብታት ናይ ኤርትራ መንገዲ ዓወት ብዓበ ኣድናቆት ከም ዝርእዎ ኣነ ምስክር ክኸውን ዝኽእል እየ ቀንዲ ሕልሞምን ባህጎምን ከዓ ነዚ መንገዲ ምስዓብ እዩ ምዕራባዊ ዓለም ነዚ ናይ ኤርትራ መንገዲ ብዓይኒ ስጋኣት ካብ ዝጥምቶ ነዊሕ ኣውፂሩሎ ኤርትራ ከዓ ከም ሓንቲ ንምሉእ ዘንቢል ከተመሽምሽ እትኽእል ዝመሽመሸት ቱፋሕ ገይሮም ክርድእዋ ጸኒሖም ኣለዉ ኤርትራ ከዓ ናይ ኣፍሪቃ ሰሜን ኮርያ እናበሉ ክገልጽዋን ግዳይ ዝንቡዕ ስበኻታቶም ክገብርዋን ይረኣዩ ሃፀያዊ ስርዓታት ኣተኪሩ ዝጸንሐ ቀንዲ ሸቶ ኣብ ኤርትራ ስርዓት ናይ ምቕያር ኣጀንዳ እኳ እንተኾነ ግን ከዓ ኣይተዓወተን ኣይክዕወትን ድማ እዩ ሰላምን ምትሕባርን ኣብ መንጎ ሃገራት ቀርኒ ኣፍሪቃ ቀይሕ ባሕሪ ናይ ብዙሓት ሃገራት እጀታ እዩ ንሳተን ከዓ ሱዳን ግብፂ ስዑድ ዓረብ የመን ሶማልን ኤርትራን እየን ኩለን ድማ ሰላምን ምትሕጋዝን ዘገድሰን ሃገራት እየን ናይ ወፃኢ ሃገራት ወተሃደራዊ ህላውነትን ኣብዘን ሃገራት ቦታ ዘለዎ ኣይኮነን ናይ ወፃኢ ሃገራት ማዓስከራት ኪኖ ረፅምን ምትፍናንን ዝኸይድ ሃናፅ ኣበርክቶ ዘለዎን ኣይኮነን ብመንፅር ጂኦግራፍ ክንዛረብ እንተ ደኣ ኮይና ድማ ኩለን ሃገራት ዝዞባ ተመሳሳሊ ዕድላትን ብድሆታትን ዘለወን እየን ህዝብታት ኪኖ ናይ ሓባር መጻእን ብልጽግናን ካልእ ምርጫ ዘለዎም ኣይኮኑን ኤርትራ ክሳዕ 1300 ኪሎ ሜትር ዝዝርጋሕ ገማግም ባሕሪ ከባቢ 300 ዝኾና ደሴታት ኣብ ቀይሕ ባሕሪ እትውንን ሃገር እያ ቀይሕ ባሕሪ ቀንዲ መራኸቢ ንግዲ ካብን ናብን ኤስያ ጥራይ ዘይኮነ ምስ ህንዳዊ ውቅያኖስ ቀጥታዊ ርክብ ዘለዎ እዩ ሶማል ልዕሊ 3000 ኪሎ ሜትር ዝገማገም ገማግም ባሕሪ ኣብ ህንዳዊ ውቅያኖስ ዘለዎ ሃገር እያ ብመንፅር ባህርያዊ ጸጋ ክዝረብ እንተ ደኣ ኮይኑ ድማ ዞባ ቀርኒ ኣፍሪቃ ሓደ ካብ ሃብታማ ዞባታት ዓለምና እዩ ወርቂ ሲልቨር ፎስፌትን ካልኦትን ኤርትራ ከዓ ኣብ መስርሕ ምዕዳን ዝርከቡ ብዙሓት ጸጋታት ዘለዎ ሃገር እያ ኢትዮጵያ ንብሙሉእ ኣብ ዞባ ኣፍሪቃ ዝርከብ ናይ ሕርሻ መሬት ከልምዕ ዝኽእል ብዙሕ መጠን ማይ ዝርከበ ሃገር እያ ሶማል ድማ ብትሕዝቶ ዕቑር ነዳዲ ዘይቲ ንኢራንን ሩስያን ቀዲማ ኣብ መበል 4ይ ተርታ እትስራዕ ሃገር እያ ስለዚ ስለምንታይ ናይ ኣሜሪካ ናይ ምትእታውን ምቁፅጻርን ሕልሚ ኣብዚ ከባቢ ብቐሊሉ ክትግንዘቦ ዝከኣል እዩ እዚ ቀንዲ ሸቶ ጸጋታት ንምቁፅጻር ዝዓለመ እዩ እዚ ሸቶ ብቐሊሉ ክዕወት እንተ ደኣ ኮይኑ ድማ ኣብዝን ኣብትን ቅልውላው የሳውሩ ፕረዚደንት ኢሳያስ ኣፈወርቂ ነዚ ብመትከል ዝቃወም መራሒ እዩ ንሓድነት ህዝብታት ምብራቕ ኣፍሪቃ ድማ ይቃለስ ኣብ መንጎ ሶማልን ግብፅን ካብ ዕለት ናብ ዕለት ዝመሓየሽ ዘሎ ምትሕጋዝ ከም ኣብነት ክቐርብ ዝከኣል እዩ ሓድነት ኣፍሪቃ ሎሚ ኩሎም ህዝብታት ኣፍሪቃ እንታይነት ኤርትራን መራሒኣን ፕረዚደንት ኢሳያስ ኣፈወርቂ ተረዲኦም እዮም ክሳብ ቀረባ ግዜያት ኤርትራ መንያ ዝፈልጥ ኣይነበረን ብፍላይ ከዓ ኣብቶም ተዛረብቲ ቋንቋ ፈረንሳ ዝኾኑ ሃገራት ምዕራብ ኣፍሪቃ ሎሚ ግን እቲ ኣንፈት ተቐይሩ ሃገራት ሰሓል ዝኾና ማሊ ቡርኪና ፋሶን ኒጀርን ኣበጊሰንኦ ዝርከባ ቃልሲ ናይ መላእ ሓርነት ቃልሲ እዩ መግዛእቲ ፈረንሳን ካልኦትን ብቐንዲ ድማ ሓድሽ መግዛእቲ መሪርዎም እዩ ሓይልታት ወፃኢ ካብ መሬታ ዘባረት ቡርኪና ፋሶ ንኣብነት ካብ ዩራኒየም ዝርከብ ኣታዊታት ብሰለስተ ዕፅፊ ዛይድሎ ሰላምን ብልጽግናን ህዝብታት ኣፍሪቃ ማእከል ኩሉ ፖሊስታት ይኸውን ኣሎ ኤርትራ ነዚ ጉዕዞ ካብ ነዊሓ ጀሚራቶ ተኽእሎታት ርእሰ ምርኮሳ ህዝብታት ኣፍሪቃ ሰፊሑ እቲ 60 ሚእታዊት ዕቑር ባህርያዊ ሃብቲ ናይ ዓለምና ዝርከባ ኣህጉር ኣፍሪቃ ኣብ ሃገራት ደቡብ ዝህልዋ ጽልዋ ብቐሊሉ ዝጥመት ኣይኮነን ልክዕ ከም ናይ 1960ታት ኣፍሪቃ ትነቓቕሓላ ኣብ ሽዑ እዋን ነዚ ናይ ምብርባር ምንቅስቓስ ዝመርሑ ዝነበሩ ዓበይቲ ታሪኻውያን መራሕቲ ኣፍሪቃ ከም መራሒ ኮንጎ ንኩሩማ ሉሉምባ ሙሰሊኒ ናይ ኮንጎ ኪንሻሻ ኣፍሪቃ ሎሚ ሃረር ኢላ ትናፍቖም ኣላ ሎሚ ሓድሽ ጀማል ዓብደል ናስር የልየና ኣሎ ናስር ብመትከላት ናጽነት ዝፍለጥ ካብ 1952 ክሳዕ 1970 ንግብፂ ዝመርሕ ዝነበረ ዓብ መራሒ እዩ ኣብ ዞባዊ ሰላምን ጸጥታን ናይልን ቀይሕ ባሕርን ዝነበሮ ኣበርክቶ ከዓ ዓብዪ ነይሩ
بريزيدنت إسياس مبار بقال شنخو نايق زينا جمال عبد الناصر يو بريزيدنت إسياس بعين عبيت مرحة عالمنا وننتخونه كبر مرحيو سقعتات بالكاونتن زوبا قرن أفريقيا أنت علي وزركب حركتات كميزة عمسليو ناي زوبا قرن أفريقيا اتا سنوف قول نختبها لتكال إثيوبيا كأند سقعتات زوبا قرن أفريقيا كاب إثيوبيا يوزف الفل بس موضع سرعة ويانا أب كل تشحن 10 شمونتن مهدام كادرات ويانا ناب كل التقراي أب إثيوبيا بزح تسفاتات مسئين يريو أب كرامات ناي كل تشحن 10 شمونتن كا بريزيدنت إسياس أفورقي حدا عبتا بقصو وسيدو نسو دما مدلاو نعرق سلام إرتران إثيوبيان زدرخ ناي سلام أمامه اتا حساب بوغن إثيوبيان سومالن تقبالنا سلادرخبه دما زوبا قرن أفريقيا تاريخاو خبهال زكال ناي سلامن متحقازن سلسته أو سممع تشلمو ازي قوتاو تبقصو زبحررن حقرات معراب تتصابقوتات كزايدا جمرا نهزباويان حارنتكا كم قدمن كم عبي مسارحي نزباو هكت كتقمالو أنقدا كاب حقرات معراب لعل متأن دقفن منك بخابن زرخبه ويانه ناب أديس أبابا نمملاس بزح وانات واتحادراو فتناتات أكايديو إرترا نسلامن رقعتني إثيوبيا خطبل واقع كفيلات رايزي كونه نتي بقوع تواقع أسراوي زي نبورا منقس دكتور أبي كلتا قزي كاب أففي سعرات عقلاقلاتو يا قدامي منيستر دكتور أبا أحمد نايبرقص دخم سبيو نقول مبسعتات أليمو نإرتران زوبا قرن أفريقان حقوقه بوام رايزي كونه مستان تاريخاوان تتصابعات هزب إرترا زخونا حقرات معراب تشاريخو مقابريا زباو هبكت كخون مريج يركب بقاند دما كأند تلعاقي حبرات منقسات أمريكا أبزوبا قرن أفريقان موخان لعلن تحتني بلعلو بحقرات أبا أحمد سومالن إرتران الدقيمكا قبلل زوبا قرن أفريقان زوبا كأيح بحرن موخان زعلميو أزقنا فرش أمنتيو مخنياتو 700 كاب تقلالا دوات هاجرو كقوات أثر زي كألا مرحي نابك أي حارة متأثيرو نهاجرو بحراو معطوك خفت الله مالت مسناك أتر حلمي دتسبس أبيو دكتور أبن سرعاتون أب أديس أبابا ترايم زلو سلازي كأني لنا انتاي كنعزب حدش بالكونت نتوم نحادنت حيلتاتن دخوم كمان رئيخا حادنت إثيوبيا نحادس الأوان بروجكت يمثل